كواخبتي أمسجنو أتمنى سماياتن أبلع السمايات زلهم ماياتن أمسجنو نسو عزيزو تفتيروم يمومو نسم እግዚአብሔር يمسجنو نزل عالم أقومهم زي حلف حق أهبهم نእግዚአብሔር ካብ ምድሪ أمسجنو أتم قبلاتن بحرن معمقن كلهم أتم حاون بردنا سحيتان جمن قالوا تسلت هبولان أتم هرانن كربيتن كلهم فريتا أوامن سحدتاتن كلهم أراويتن كلاتكم انسسان لما متبلون نفر تعوافن نقستات مدرن كلاتكم أحزابن مسافنتن كلاتكم فررت مدرن أقوازن قروزتن عبيت مسنا أشتوسم بينو العلي قرمو أبلع لسمايات المدرن يمو نسم እግዚአብሔር يمسجنو نهزبون كأنني العلة سلازي كلهم قدسانو دك إسرائيل أتزقرب هزبي يمسجنو الله هللويا آمين هللويا وانجيل لوقاس معرف كلته قص 25 39 كلتان إنه دما بيرساليم سمعن زبال سبعي نبره السبعي صادق نعملاق زفرح مصنع إسرائيل ونصب نبره منفس قدس ما نبرو نتمسك እግዚአብሔር كيرأي موت كم دير دما بمنفس قدس قاليش له نبره بمنفس كان بيت مقدس مسؤول دونت يسوع صان كم سرعة رجه قبر له مساعته سمعن دما أبي دحافون أملاخون كم زئنا بلا أمسكنا أقويتاي نتنازم قلات برهان حزب إسرائيل كبرت كون أبقني كل حزب زد على خيوم دحنك عينتي كبر أياس حج 5 زروا خان باري خاصب بسلام تفان وإخابله كبريت النبيات حنت قال كبر تودق السماء مدرن كحلف قلل بلك صندق مزامرته مسغانا እግዚአብሔር አምላክ ይሁን አሜን ክርስቶስ አምላክና መስራ በኋን መንፈስ ቅዱስን ለምን ኩሉ ሰዓት እንሰግደል ካለና አሜን أدينا إلسابيت كفلتات صلوت قداماي إنه بقدم تقنع فرادي زبل ميتي هنزل لخنا أدينا إلسابيت اجخه يجي سمع على صبق ويا قد كفلتات صلوت إنه أب قدمي إتي قنع فرادي كقوم تداليه علىه إتي أب مجاي زحالف أب مجاي زحالف أدمي نخونانين نفردن سلازخوني ببزحي حاتياتي رعدن انقطقطن علىه جنكي نفسي جنا أب مريت تنبري كاب حلوخي تنسحي مخنياتو مريت أب مقابر أيود سون إيو أب موت كا زذكرو يلبون أب جهنم ون زو مسجنو يلبون دي يلبون مو كاب تقاس تهكيت تنسيكي ناب مدحنكي بنسحة أو أملاخي محارنن أدحننن نابلكي تمحتني سبحات نعب ولد ومنفس قدوس على أملاخ آمين سبحات نعب ولد ومنفس قدوس على أملاخ آمين أصلي موائل سب زي ودا موعد سب زي ودا إذا علم زي كأن هذا العالم زنبر أنت زخونس نفسي نصور زخون النخنيات هاد كنيركي كنكي اتتزوف زخوني تقباركي اتيحما اكي عبكر نتي حقينيا فرادي لزق الله عب حاتيات قرات تسطحقي عب تشللتنيا كدا سقاخي خلقي انت اخد فيديو نلسي او كريستوس أملاخي فتي عزيز زفر منبر فردخا اسم بدن نتزل على ما هو فردخا ونبركخ فتي ملكوتاوي نتبرق برهانكا انكتكت اللقو أنس حسومن دنسون أب عرات تكيس زلقو أب هوتي تقدس زخونكو نايتي تقبال أراد أبنت بمسادي أفلف دي إنا وقعه او أملاخ قبلنيا يمو يقرب للي إبل اللقو زرفنو والعالم عالم آمين آمين عندك أونس اهتدنجل أونس اهتدنجل نبارخي إتقلتو صلال رديئت كزرقحي نتي أبحلناي كما عبل زقمات الكفو حسابات كاباي أرحقيو
نتا حممت نفسي بخنتونات أزيو هلواتات أفيوا لأمو نهب تصلوتن من نقاحنا بقسيا مخنياتو نسخي كأليتن محرت التلمن ألايت أدى إخي أدى من هوات نقوسين أملاخين قويتاي إيسوس كريستوس تسفى إخي أمين قال هيوت يسمع لنا دكتور صقاب وقويتا بزالي تزي أنا عمو وقويتا بزالي تزي أنا عمو بزي حاتيات كنحد الحل ونا وأملاخا بوتاتنا نسخا بروخ إخا برختك أزيو بزحيو قدس كون زل عالم كبري زملويو آمين وقويتا خمتي أباخا توكيلنا يزلنا محرتك كمو تخونلنا عين تخلو نعاخا يصبع الله نسخاها أب وانو مقبي تهبهم وأملاخنا مدحانينا وتسفى كل وسنات مدري سمعنا وقويتا نسخا إخا خبز عليت زي نزل عالم تدحننا تعقبنا نمو تعقبنا آمين وقويتا بروخ إخا مو فردخا مهارني وقويتا بروخ إخا مو حقنت كارداني وقويتا بروخ إخا مو كبرخا أبرخا لي وقويتا محرتك نزل عالم منبر وقويتا نعي نتقبار إيدكا كابولدو نابولدو مقوبي سلزخونكا أيتنصقني وقويتا نسخا نعاخا بدلي يمو محارن نفسي أدحنان نابلكو اطلع اللقو وقويتا أباخا توكيل اللقمو أدحناني فؤادكا قبلكا محارني نسخا أملاخي فالفال هيوت إيخا برهانكا دما ببرهانكا إنا دما برهان نرئي محرتكا نابتوم زفلتوخا كبرخا ناب قناعات لبي تنصا صقان بركة مسكانا بحق ناتكايو وقدم عالم زنبركا نزل عالم اتنبر زلخان أبون ودين منفس قدسن نعخا مسكانا وداسن قرمان يقبا لومن كل ساعة نزل عالم آمين أولو الجيتا كباها مؤمانن نسمكا مزمارن سناي مو محرتكا أب صباح حق ناتكا دما ليتي أزنتو آمين قال أميت جاركم الله بنا وداس يسلس قدس Petros family ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘመውት ካብ ቅድስቲ ድንግል ማርያም ዝተወለደ መሐሪና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፅ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘመውት ኣብ ሳልሳይ መዓልቲ ካብ ምውታት ዝተንስአ ብምስጋና ናብ ሰማያት ዝኣረገ ኣብ የማን ኣብኡ ዝተቐመጠ ኣብ ህያዋንን ምውታትን ክፈርድ ከም ብሓድሽ ክመጽእ እዩ ኦ ጌታና መሐረና ምስጋና ንኣብ ንወልድ መንፈስ ቅዱስ ሎምን ኩሉ ሰዓን ዘለዓለም ዓለም አሜን آمين قال هيوت يسمع لنا وسلس قدس أبونا بكش ولدة تنسأ وسلس قدوس محرنا وسلس قدوس محرنا وسلس قدوس محرنا وقويتا حتياتنا عدقلنا وقويتا بدنا يتصبصبلنا وقويتا بسانا يقربلنا وقويتا نحممات زغاب حيا موم انت تقدسهم كايلكا فوسم وقويتا نتهم زماتو أبوتاتنا نديتاتنا نحواتنا نحاتنا كأنفسهم عرف وخاب حتيات نسخون كقويتا ردعنا لما نخا تقبلنا كبرين مسكانا بفصم معرقن قدسنا نخاي قب أمين وقويتا محرنا وقويتا بارخنا كم زئنا بلنا كان مسكنا كبقعات كبرنا بسمايات نبر ربنا اسمك يقدس من صفات نصا فارقام تاب سماي كم دمام دريقنا على تنجرانا لما هبنا احنا نزودلنا بدلهم زحدقنا لهم بدلنا أوسنا دقنا فادخنا نمبر فتنا يتتونا منقسن حيلين كبرن نزل علمنا تكايما أنين وزت يا مريم من قدس جبريل ملا سلام لك كله لنا خد دنقلي اسقاهون دنقلي هذا جابير سواء سلام لك كله نسخكان سبرختي خي فركار سومرغي وملتس أجا جابير مساقي وفست الدس والكحاتياتنا خسرينا نفتو ودخي يسكرسس من تانا محرت لمن لنا أمين
ማማ ህድአት ምስጋና ድንግል ማርያም ምስጋና ንቅድስቲ ድንግል ማርያም ወቅድስቲ ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲት አምላኽ አዲ ክርስቶስ ሰላም ንብለኪ ምእንቲ ሓይዳህና ክሓድገልና ናብ ፍቅር ወድኺ ጸሎት ከዓርግልና ሓቀኛ ብርሃን ኢየሱስ ክርስቶስ አምላኽና ዝወለድክልና ቅድስቲ ድንግል ሰላም ንብለኪ ሓጢአት ነፍስና ክሓድገልና ክምሕረናን ኣብ ጎይታና ለምንልና ወቅድስቲ ድንግል ማርያም ወላዲት አምላኽ ደቂ ሰባት ምእንቲ አማላድነት ክናይ ወድኺ ኢየሱስ ክርስቶስ ምሕደት ብሕድገት ሓጢአት ክጽግወና ለምንልና ወናይ ሓቂ ንግስቲ ድንግል ሰላም ንብለኪ ንአማኑኤል አምላኽና ስለ ዝወለድክልና መመክሒት ዓሌትና ሰላም ነቕርበልኪ ወድንግል ጎይታና ኢየሱስ ክርስቶስ ተአማንነት አማላድነትን ሓጢአት ናሓድገልና አዘኻኽርልና አሜን። ህይወት ሓድጉ መእተዊ ጸሎተ ሃይማኖት ተመስገን። መእተዊ ጸሎት ሃይማኖት ኦ አዲ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲት አምላኽ መድሃኒ ዓለም ስለ ዝወለድክልና መጺኡ ከዓ ንነብስና ስለ ዘድሓነና ነመስግነኪ ኦ ጎይታናን ንጉስናን መድሃኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃን ዕልልትኦም ንቤተ ክርስቲያን ጽንዓት ንሓጢአት ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጌታ መሓረና ኦ ጌታ መሓረና ኦ ጌታ ባርኸና አሜን። አማኑኤል ዮሐንስ ናይ ሃይማኖት ጸሎት ሁሉ ብዝሓዘ ሰማይ ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾነ ወልድ ኣብ ዋሕድ ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወለደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ዘይክኡ ግን ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመነ ጴንጤላዊ ጲላጦስ ምእንታና ተሰቀለ ሓመመ መከራ መስቀል ተቀበለ ሞተ ተቀበረ ኣብ ቅዱሳን መጽሓፍቲ ከም ዝተጻሕፈ ኣብ በሳልሳይ መዓልቲ ካብ ሙታን ተፈልዩ ተንስአ ብክብሪ ናብ ሰማይ ዓረገ ኣብ የማን አቡኡ ተቀመጠ ከም በሐድሽ ንህያዋን ንምፍራድ ንህያዋን ንምውታትን ክፈርድ ብክብሪ ክመጽእ እዩ በመንግስቱ እውን መወዳእታ ይብሉን ጎይታን መሕወይን ብዝኾነ ካብ ኣብ ሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉ ነመስግኖም ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንድሕነት ሓጢአት ብሓንቲ ጥምቀት ንኣምን ትንሣኤ ሙታን ንዘለዓለም ዓለም ዝመጽእ ህይወት ተስፋ ንገብር አሜን። ጎይታ ጸሎትና ሰሚዕኻ ሓጢአትና ሓደገልና Krialaison, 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 Krialaison,
ክሪያላይሶን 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 እንዴት ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን። ኦ ንኩሉ እትመለኽ እግዚአብሔር ኣቦ መሃረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኹን። ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታን ምሕረትን ግበረልና። እቲ ኣብ ብድሌትን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉህዱን ዝኾነ ሃጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረበለና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትካ ዋኮበከ ማበሳነ በከመ ምሕረትከ አምላክነ ዋኮበከ ማበሳነ በከመ ምሕረትከ አምላክነ ዋኮበከ ማበሳነ ብቕዓት ግበረና። ብምስጋና ከምዚ ኢልና ክንፅሊ ኣብ ሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምፃእ፣ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን። የዕለት እንጀራና ሎሚ ሃበና፣ ንሕናን ዝበደሉና በደሎም ከም ዝሓደግናሎም በደልና ንወሰና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ዘለዓለም ናትካ እዩ ኣሜን። ወዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ። ብሕልናኸ ድንግል ኢኸ ብስጋኹን ድንግል ኢኻ ደ እግዚኣብሔር ፅዋት ጎይታ ሰራዊት ሰላም ለክለኹ። ንስኺ ካብ ኣንስቲ ብርክቲ ኢኸ ፍረ ከርስኹም ርኹም ተፀጋ እግዚኣብሔር ምሳኺ እዩ። ኦ ፍስቲ ደስ በልካ ሓጢኣትና ሰረየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ናይ ንስሓ ፀሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባርኩም ብቃል ብሓሳብኩም ብኩሉ ህዋሳትና ዝሓጣና እዮም። ንስኻ ርሕሩሕን መፍቀር ሰብን ስለዝኾንካ ምንቲ ቅዱስ ስምካ ኢልካ ተዓርቀና ንሕደገልና። ኦ ኣምላኽ ብሰላም ክንሓድር ሰላማዊት ለይታ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀትና ፃግበረና። ካብ ኩሉ ክፍኣትን ካብ ኩሉ ፈተና ፀላን ክሕልወና ከዓ ናይ ሰላም መልኣክካ ልኣኸልና። ብፀጋን ብርህራየት መፍቀር ሰብ ብዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብሪ ውዳሴ ግርማን ዘለካ ማዕረ ከም ዝኾነ ወሃቢ ህይወት መንፈስ ቅዱስን ምስጋና ይግባአካ ሕጅን ንዘለዓለም ዓለምን። ድሕሪ ነፍሲ ወከፍ ሰዓት ዝፅለ ጸሎት ኦ ጎይታ መሓረና፣ ምሕረትካ እውን ኣብ ዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብክብረት ዝገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን ነቶም ኣነ ዝቐዳማዮም ሓጢአተኛታት ምትምሕር ንሓጥቢ ንስሓ ተመኒቱ ብሂወት ክነብር መርሞቱ ዘይትደሊ ምንቲ ትፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልባንና ትቐበል። ሂወትና ቃናዓልና ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንፅህ። ትምኒትና እውን ትመርሕ፣ ማምና ፈውስ፣ ሓጢኣትና ሓደገልና። ካብ ኩሉ ክፋእ ሓዘንን ስቅያት ልብን ርዕና። ብህልነውናም ክንዕቀብ ብቅዱሳን መላእክቲ ክሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰጥን ዘይምርመርን ዘይውሰንን ፍልጠትካ ንበፅሕ ዓድለና። ንስኻ ንዘለዓለም ብሩኽ ኢኻ ኣሜን። ከምዚ ኢልና ክንፅሊ ብቕዓት ግበረና። ምስጋና ኣብ ሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምፃእ፣ ፈቃድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሰና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ወዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ። ሕልናኸ ድንግል ስጋኹን ድንግል ኢኻ እግዚኣብሔር ፅዋት ጎይታ ሰራዊት ሰላም ለክለኹ። ንስኺ ካብ ኣንስቲ ብርክቲ ኢኸ ፍረ ከርስኹም ርኹም ተፀጋ እግዚኣብሔር ምሳኺ እዩ። ፍስቲ ደስ በልኪ ሓጢኣትና ሰረየልና ነፍሲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ክብሪ ምስጋና ንኣምላኽ ይኮን።
هاي زخبركم حزب እግዚአብሔር كساب الساعة زي بدحن السلام عقيبو ناس قدوس አገልግሎት ንምስታፍ ቅዱስ ፈቃዱ ስለዝኾነ ለና ፈጣሪና አምላከ ቅዱሳን ናይ ባህር ምስጋና ፀሓዮ ሁሉም በሰዓት እዚ ብሕማም ምክንያት ተደኒሶም ኣብ ሆስፒታላት ኣብ ገዛውቶም ኣብ ቤት ማእሰርትን ዘለው ሁሉም ሕሙማት ፈውሰ ምሕረት የውርደሎም ኣብ ቤት ማእሰርትን ዘለው ሙፃሓራ ይፍጠረሎም ሞት ስጋን ዝተፈሊና ገነት ሃገረ ቅዱሳን የዋርሶም ኣብ መሪር ሓዘን ዘለኹም ከዓ ደበሳ ቅዱሳን ይደብስኩም ኩላህና ዘስተውዕል ኣእምሮ ሂቡ መወዳእታና የሰብቐልና እቶም ክንከታተሎ ዝፀናሕና ሎሚ ሒዝናያ ዘለና ኣርእስቲ ምስጢረ ቀንዲል ዝብል ካብቶም መሰረት ቤተክርስትያን ነዚ ኣገልግሎት እዚ ሒዞሙልና ዝፀኒሑ ኣብ ዝሓለፈ ክልተ ጉባኤታት ከዓ ኣቦና ኣበይ ቀሺ ዲበ ኩሉ ካብ ቤተክርስትያን ቅድስት ማርያም ኦክላንድ እዩ ሎሚ እውን ኣብ ምስጢረ ቀንዲል ሳልሳይ ክፋል በዚ ኣገልግሎት እዚ ዘገልግሉና ኣቦና ኣበይ ቀሺ ዲበ ኩሉ እዮም ነቦና ኣበይ ቀሺ ዲበ ኩሉ መንፈስ ቅዱስ ዝዓየሉ ርቱዕ ልሳን ክህቦም ንዓና ንሰማዕቲ ከዓ ዝሰምዓ ኣእዛን መንፈስ ዝዓቁር ጥቕጥቕ ልቢ ኣብ ግብሪ ዘውዕል ሰልናይ ሕሊና ክህበና ናይ እግዚኣብሔር ቅዱስ ፈቃድ ይኹነልና ኣውደ ምህረት ናብ ኣቦና ኣበይ ቀሺ ዲበ የመሓላልፍ ኣለኹ ኣቦና እንኳዕ ደሓን መጻኹም ራይ በመርጌታ ያኔለይ سمعنا لهم هو سمع له سبوا سمع له رأى له راي እግዚአብሔር ዝተመ ለጸሎት አብለብና ሐሪሩ ሳላሳ ስሳ ሚሰናይ ፍሬ አሜን ራይም በአርናብቲ ትምህርትና ቀጣኽናቲና ከምቲ ሁሉና ጽንሑ ክልተ ቀዳማይን ካልኣይ ክፋል ተማሂርና ሎሚ ሳልሳይ ክፋል ናይ መወዳእታ ማለት እዩ ሳልሳይ ክፋል ክንመሃሪና ማለት እዩ እግዚአብሔር አጀሚሩ ከፈጽመና ኸኣኒ ናቱ ሰናይ ፈቃድ ይኹነልና ራይ እምበኣር ህዝቢ እግዚአብሔር ኣብ ዝሓለፈ ግዜ በኣምላኽ ዝመፅእ ሕማም እውን ኣሎ ኢልና ሪኢና ነርና መቸም ሕማም ክበሃል ከሎ ኣዝዩ ብዙሕ ፋክተር እዩ ዘለዎ ምስ ግዜና ምስ ሰዓትና ክንከይድ ግን ካብኡ ንእሽተይ ጠስጠስ ኣቢልና ንሓልፍ እምበር ናይ ሕማም ኣማፅኡ ማእለያ የብሉን ብዙሕ እዩ ሎሚ ንሪኦ ግን ብሰይጣን ዝመፅእ ሕማም እውን ኣሎ ንዝብል ኢና ክንርኢ ሰይጣን ኣብ ኣርባዕተ ሽም ከም ዘለዎ ወንጌላዊ ዮሃንስ ኣብ ራእይ ዮሃንስ ምዕራፍ 12 ኣብ ፍቅዲ ትሽዓተ ገሊፅዎ ኣሎ ብዝተፈላለየ ኩነታትን ኣገባባትን ከም ዝመፅእ ኣስማት እንዳቀየረውን ከም ዝመፃና ከነስተብህል እሞ ክንቃወሞ ሓይሊ ክንረክብ ምፍላጡ ኣገዳሲ እዩ ወንጌላዊ ዮሃንስ እንታይ ኢሉ ገሊፅዎ ኣሎ እቲ ንብዘላ ዓለም ዘስሕታ ዘሎ ዲያብሎስ ሰይጣን ዝበሃሉ ዓብይ ገበል እቲ ናይ ጥንቲ ተመን ተደርቢዩ ናብ ምድሪ ተደርበ መላእክቱ እውን ምስ እግዚአብሔር መስገን እሱ ጥራይ ዘይኮነስ እቶም ኩሎም መላእክቱ ከይተረፉ እውን ኣብ መስቀል ጎይታ ስዒርዎም ምዃኑ ቃል እግዚአብሔር ነግረና ኣብ ወንጌል ሉቃስ ምዕራፍ 10 ፍቅዲ 18 እውን ተመሳሳሊ ጥቕስ ኣሎ በሎም ሰይጣን ከም መብረቕ ካብ ሰማይ ክወድቕ ከሎ ርኢኹ ስለዚ ሰይጣን ዲያብሎስ ዓብይ ገበል ናይ ጥንቲ ተመን ስለዚ እዚ መስሓቲ ዓንቃፊ
عبي قبل أكيزر زخانة أبانا كمالغ كم زي كيل كعين تلاقي نصر أنت تلاقي نطفو قبرون بنا يجزي فقاد المخاني وقال يجزي زمهرنا بزي بحك لنا يقبع زابير أنت دليو يفنو أنت دليو أنا دو بلو مالتي زود ملاك كنقول كلنا نتسنى يقولون أيو كجبرو زي كالمبري እግዚአብሔር ብዙሃው ኃይል ሕማ ግብር ክገብር ግን ኃይል ነው ማለት እዚ ግን እግዚአብሔር መስከም ፍቃድ አምላኽ እዩ ማለት እዩ ክብርና አምላኽና ይኹን እዚ ገዛይ ዓለም እዚ ይፍትን ዳአምበር አይዕወትን ዮሐንስ ሐዋርያኹም ይኹም ዝለና ኣብ ወንጌል ዮሐንስ ምዕራፍ 10 4 ፈቅደ 30 ብኸምዚ ገሊፅዎ ኣሎ ክንሪኦ ደስ ይብለኒ ኣብ ፈቅዲ 30 ገዛይ እዚ ዓለም እዚኣ ይመጽእ ኣሎ እሞ ኣባይ ሓንቲ እኳ የብሉን ደጊም ምሳኻትኩም እውን ብዙሕ ኣይዛረብን እየ ስለዚ ኣብቶም ናይ እግዚኣብሔር ሰባት ሓይሊ ከም ዘይብሉ ይፍትን ዳእምበር ሓይሊ ከም ዘይብሉ እዩ ቃል እግዚኣብሔር ዝነግረና ዘሎ ማናይ ብሓቂ በዚ ባህ ክብለና ይግባአና እቲ ኣዝዩ ክሕጉሰና ዘለዎ ሰይጣን ሕማም ዳ ዝኾነ ሰብ ይፅሕፍ ኣሎ እንታይ ዝበሃሎ ኣብ ስክሪን ሕማም ዳ የምፅእ እምበር ይትረፍ ኣብ ጻድቕ ኣብ ሓጥእ ሰብ እኳ ሓይሊ ከም ዘይብሉ ክንፈልጥ ክንርዳእ ይግባአና ሕማም ክመፅእ ከሎ ብዝኾነ ምክንያት ከም ዝተምሃርናዮ ብዝኾነ ምክንያት ክመፅእ ከሎ ሕማም ሰይጣን ኣብ ናይ እግዚኣብሔር ሰባት ሓይሊ ከም ዘይብሉ ውድቕ ምዃኑ ንሕና ብእምነትን ብጸሎትን ተስፋን ተዳበርቲዕና ንሱ ሓይሊ ከም ዘይብሉ ቃል እግዚኣብሔር ዝነግረና ንዓና ህያው ምስክርነት እዩ ናይ ኣቦና ኢዮብ እንድሕር ርኢና ኣብ ምዕራፍ 2 ፍቅዲ 6-7 ሰይጣን ናብ ኣቦና ኢዮብ ዘምጽኦ ሕማም ንስጉኡ ዳእምበር ንህይወቱ ክወስዳን ክመልካን ከም ዘይክእል እዩ ተነጊርና ዘሎ ስለዚ እምበኣር ንስጋ ዳኣዩ ቀትልን ዝኽእል እምበር ነታ ብእግዚአብሔር ተዋሃበትና መንፈስ ህይወትና ዓቕሚ ከም ዘይክሉ እቲ ፈታኒ ክሳብ ክንድዚ እኳ ንኽፉእ ነገር ሓይሊ ይሃልዎ እምበር ክሳብ ሞት እሙናት ክንከውን ግን ኣለና ቃል እግዚኣብሔር ከምኡ እዩ ዝብለና ሕማም ይምፃእ ፈተና ይምፃእ ስደት ይምፃእ ካልእ ኩሉ ይምፃእ ክሳብ ሞት እሙናት ንስንኸውን እዩ ንዓና ዓብይ ረብሓ እሞ ናይ ብሓቂ ተስፋ ክንቆርፅ ከም ዘይብልና ኣብ ግዜ ሕማምን ሽግርን ስደትን መከራን ኩሉ ደው ክንብል ይግባአና ኣብ ራእይ ዮሐንስ 2:10 እነሆ ምእንቲ ክትፍተኑስ ዲያብሎስ ንገሊኹም ናብ ቤት ማእሰርቲ ክድርብዮም እዩ 10 መዓልቲ እውን ፀባ ክረኽበኩም እዩ እሞ ነቲ ዝመፅእ መከራ ኣይ ትፍራሃዮ ክሳዕ ሞት እሙን ኩን ኣነ እውን ኣክሊል ዓወት ክህበካ እየ ስለዚ ክሳዕ ሞት እሙናት ክንከውን ይግባእ ኣብ ግዜ ሕማም ነቶም ናይ እግዚኣብሔር ሰባት ናብ ክሕደት ንኸውድቕ እዩ ዝመፅእ ሕማም ሰይጣን ኣብ ልዕሊ ሰባት ዘምፅእ ሕማም ነቶም ናይ እግዚኣብሔር ሰባት ንኸውድቕ ንኽጠልፍ ከምቲ ዝረኣናዮ ዓንቃፊ ሓሳዊ መስሓቲ ምዃኑ ተረዲእና ክንዳለወሉ ይግባእ ኣብነት ኣቦና እዮም እንድሕርኢናዮ ኣብ ገፅካ እንተዘይክሒዱካስ ጥራይ ኢድካ ዘርጊሕካ ንጥሪቱ ኣግድፎ እንዳበለ ይፍክር ዳእምበር ኣይዕወትን ምክንያቱ እግዚኣብሔር ግን ኣብቶም ናቱ ሰባት ኣብቶም ናይ እግዚኣብሔር ሰባት ግን ዓወት ከም ዘይብሉ እዩ ቃል እግዚኣብሔር ዝነግረና ምክንያቱ ክከራኸሮን ክማጎቶን ከሎ ንእግዚኣብሔር ሰይጣን ደይ ኩሉ ሃብትን ኩሉ ዘድልዮ ነገር ስለ ዝሃብካዮ ንዓኻ ዝእዘዘካን ዘፍቅረካን እምበሪ እቲ ዝሃብካዮ ይሕድጎ እንዶ ሽዑ ክትሪኦ ኢኻ እንተዘይክሕድካ ክብሎ ከሎ ንርኢ ኣብ ቀዳማይ ኢዮብ
فقدي 10 حدا ስለዚህ ናይ بحقي تبعنا خنقاومو تبعنا دو كنبلو حيل خبنا ابتم ናይ እግዚአብሔር ሰባት حيل ከም ዘይብሎም እዩ ቃል እግዚአብሔር ዝምህረናን ዝምዕደናን እሞ ናይ بحقي كما ابونا ايوب كل ጊዜ ኣብ ጊዜ ሕማምና ክመጽእ ደለዎ መከራና ያቦና ابونا ايوب እንድሕርኢናዮ ምስ ሓመመ كل قسل مسكونه سوق بملؤ اتا بعد قال كده انه سبيت فايترفت يا كسع معسي خاهم زي الكات كحدن دو كبلا كله اتي ناي تسفق عليه بوا كاب እግዚአብሔር ክንደይ ሰናይ ነገር ጽቡቅ ነገር ተቀቢልናስ ካን ዶ በዚ ላይ ጠቅም ነገር በዚ ይሁን ከዶ ክብላ ከሎ ንርኡሞኒ ንሕና ምሳሌና ገርና ነቦና እዮብ እንተዳ ተጓዒዝና በጊዜ ሕማምና ናይ بحقي اتفتاناي حايلي كم زي بلو اقوادا بزيادة كاب كبابينا يهدن اوانجيل لقاس معراف اسران كلتن فقد سالاسان حادن على እግዚአብሔር كم زي اندابلا يمعدنا سمعون انه سيطان كم سرناك حيكم تمنى انا جنا امنتك هيتطفئ انتها لمنكو نسخا دما مستملسكا نحواتكا اصنانعيو ስለዚህ ኣብ ጊዜ ሕማምና ነንሕድና ክንጽናና ነንሕድና ብጸሎት ምስነቀህ ስም እግዚአብሔር ምስሰምዕ ሰይጣን ኣብ ከባቢናው ክቀውም ከም ዘይክእል ይቃል እግዚአብሔር ዝምረና ናይ بحقي እግዚአብሔር ጽሑፍ እዩ እግዚአብሔር ንደቁ መልአኹ ልይኹ ከም ዘናግፎም ተነጊርና ናይ بحقي መልአኽ እግዚአብሔር ኣብ ዙርያ እቶም ዝፈርሕዎ يسفر يقمت ينقفون كع نقرأ مقول زي كنا زمت ملاك እግዚአብሔር نبنفس وكفنا مسانا زقمت زسفر ملاك دلنا يا قالي مرنا ስለዚህ بيت ملاك እግዚአብሔር قرنا دحنت كنركبون نخلينا ابونا داويد كم زمدنا خم زمهرنا اب مزمور داويد 34 فقدي شوعته ابزي خنردو زغبانا نا እግዚአብሔር ምሕረት بزي مفلات اب عالمنا بحمام مخنيات ناملاخ زغحدو بزحات يوم حمام منفس مالت كحدت كيغاطمنا كنطنقق يغبانا على እግዚአብሔርን ይምዕደናን ይብለናን ካብቲ ንነፍሲ ናብ ገሃነም ዘእቱ ዳ ተጠንቀቁም በሪ ካብቲ ንስጋ ዝቀትል ወድሰብ አይ ትፍርሑ ስለዚህ እዚ ገለ ሰባት እምነት እግዚአብሔር ዘይብሎም ንሰባት ናብ ክሕደት ንኸእቱ ዝጥቀሙሉ ሜላ ምዃኑ ምስተዋል ይልወና እስኻት ጻድቅ እንዲኻ ንስኻት ጽሊ ኢኻ ንስኻት ህብ ኢኻ ንስኻት ቤተክርስቲያን ትነብር እንዲኻ ትመላለስ እንዲኻ ክንደይ ትገብር እንዲኻ ከመይ ራስካ ትሓምም ይብሉና ዝኽእሉ ዝግን ናይ بحقي ናይ ዘይ ኣማኒ ኣተሓሳስባ ስለ ዝኾነ እግዚአብሔር ኣብ ጻድቃን ይኹን ኣብ ሓጣን ዝኾነ መገዲ ሕማም ከምጻልና ይኽእል እዩ ስለዚህ እሞኒ ናይ بحقي ነቲ ንነፍሲ ናብ ገሃነም ዝእቱ ደኣምበር ነቲ ንስጋ ዝቀትል ኣይትፍርዎ ተባሂሉ ጻሒፉልና ኣሎ ቃል ሕያው ኣምላኽና እምበኣር ክንዝክሮን ከነስተንትኖን የድልየና ኣብ ጊዜ ሕማም መሰጋጠመ እቲ ናይ ኣምላኽ ውሳኔ ሞት ምዝኸውን ሰይጣን እቲ ዝጥቀመሉ ሜላ ንሰባት ናብ ኣእምሮና ናይ ምጥርጣር መንፈስ የንብርሞ ولا انت زي كحدنا تسفانان تعقستنان كم تنقق غيرو نام مغروم رام انت ابصحينا ازي نعو ازيو عب عوتي يخن تنقق يقبا بمسرتو مغروم رام اب قدم املاح تزخف ነገር እግዚአብሔር ጽየፎ እግዚአብሔር ዘይፈትዎ ነገር ምክንያቱ ኣብናይ እግዚአብሔር ስራሕ ኢድካም እታው ማለት እዩ ታሪክ ናይ ደቅ እስራኤል ኣብ ዘሁል ጻሒፍልና ከም ዘሎ እንድሕርኢናዮ ኣብ ዘሁል ምዕራፍ 10 ተጻሒፍልና ኣሎ ንሕናሲ ናይ بحقي ምስቶም ይሕዋትና ግብፃውያን መሐሸና ናብዚ ማይ ዘይብሉ ናብዚ ምድራ ጻም ዘምጻኹሙና ኢሎም እስራኤላውያን ኣብ
نبي موسى آرون مغرمران مسبزحو እግዚአብሔር ከዓ ካብቲ ከውሒ ብበትሩ ሙሴ ማይ ከም ዝሃቦም እሞ ማይ ከም ዝሰተዩ እዝሪኦም እውን ስቃይ በሉን ቀፂሎም እውን ኣብ ምዕራፍ 21 ዘሁልቅ እንተዳ ርኢናዮ ብጣዕሚ ትዘገርም ነገር በቲ ናይ መጀመርያ ክንዲ ዝመሃሩ ኣብ ቅድሚ እግዚአብሔር ብዙሕ ነገር ኣጉረምሮም እሞን እግዚአብሔር ከዓኒ ሓዊ ብዝነዱ ኣትማን ኣላዒሉ ከም ዝቆተሎም ብዙሓት ከም ዝሞቱ ቃል እግዚአብሔር ይነግረና ካብ ከረን ሆር ንምድሪ ኤዶም ክዞሩ ንባሕሪ ኤርትራ ኣቢሎም ተጓዓዙ ነፍሲ እቲ ህዝቢ ከዓ ብመገዲ ዓቅሊ ፅበት እቲ ህዝቢ ድማ ኣብዚ እንጌራ የርቦን ማይ ድማ የርቦን ነዚ ፈኩሽ እንጌራ ከዓ ነፍስና መንያቶ እያ እሞ ኣብ በረኻ ክንመውት ስለምንታይ ካብ ግብፂ ኣደይብኩምና ኢሎም ኣብ ኣምላኽን ኣብ ሙሴን ተዛረቡ ኣጉረምሮሙ حلف حاليفهم نتفتاريهم እግዚአብሔር ሓመይዎ ይዝብለና እቲ ምዕራፍ ደርከና ርኢና ዮ ስለዚህ ሰይጣን ዝጥቀመሉ ሜላ ኣስተብሂልና ካብ ምጉሩምራም ክንድሕን ይግባአና ዋላ ክሳዕ ሞት ዘኽፍል ሕማም እንተምፃልና ስጋና ዛይክመውት ዝኽእል እምበር መንፈስና ዘይክመውት ይኽእል እዩ ከምቲ ሕያው ቃሉ እንተዳ ነቢርናን ተማላሊስናን ፎኩስን ጌራ ኢሎም ተዘገርም ነገር እቲ ሰማያዊ ምግቢ እግዚአብሔር መናው ዝብልዖም ዝነበረሲ ንዑ ነፍሲ ንዑ መንያቶ ነዚ ፎኩሽ እንጌራ ከዓ ነፍስና መንያቶ ስለዚህ ትሕቲልና እንድሕር ርኢናዮ ኣብ ፍቅዲ 6 እግዚአብሔር ከዓ ዝነዱ ኣትማን ናብ ህዝቢ ሰደደ ነቲ ህዝቢ ድማ ነኸስዎ ካብ እስራኤል ከዓ ብዙሕ ህዝቢ ሞተ ሽዑ እቶም ህዝቢ ናብ ሙሴ መፂኦም ኣብ ልዕሊ እግዚአብሔርን ኣብ ልዕሊኻን ብምዝራብና ሓጢኣት ገበርና ነዞም ኣትማን ከርሕቀልና እግዚአብሔር ለምነልና በሉ ሙሴ ድማ ምእንቲ እቲ ህዝቢ ለመነ ህዝቢ እግዚአብሔር ብሓቂ ምጉሩምራም ኣዝዩ ከቢድ ነገር ምዃኑ ዋጋ ዘኽፍል ብዙሓት ከዓ ሞቱ ካብዞም ኣብዛ ጥቕስ እዚኣ እንመሃሮ ነገር እንተልዩ እቲ ፅቡቅ ነገር ዝገበርዎ ቀልጢፎም ጣዕሳ ገይሮም ብኡ ምክንያት ኢና ከዓኒ ብዛዕባ ምስጢረ ቀንዲል ክፍፀመልና ከሎ ኩላትና ክንስራሕ ከም ዝግባአና እቲ ዝሓመመ እቲ ፋሚሊ ኩሉ ተዳልዩ ተነሲሑ ናብ እግዚአብሔር ቀሪቡ ብቅዱስ ቁርባን ዝፍፀም ህይወት ክህልወና ኣለዎ ምክንያቱ ዋላ ክሳዕ ሞት ዘብፅሕ ኣጋጠም እንተኾነ እታ ነብስና ግን ከነዕርፋን ምስ እግዚአብሔር ከነንብራን ንኽእል ኢና ስለዚ እቲ ዝጥቀመሉ ሜላ ንሰባት ናብ ኣእምሮናን ናይ ምጥርጣር መንፈስ የንብር እሞ ዋላ እንተዘይከሓድና ተስፋናን ትዕግስትናን ከም ዝፅንቀቕ ገይሩ ናብ ምጉሩምራም እንተብፅሒና እዚ ንዕኡ ኣዝዩ ዓብዓወት እዩ ካብዚ ክንጥንቀቕ ይግባአና ሰይጣን ደው ዝብል ኣይኮነን ክሳብ ካልኣይ ምፃት ጎይታናን መድሓኒናን ኢየሱስ ክርስቶስ ክህሉ እዩ ዝፈታኒ ሐዋርያ ቅዱስ ጳውሎስ እምበኣረይ ብሕማም ትዕቢት ምታን ክለኽፎ ይከራኸሮ ከም ዝነበረ እዩ ቃል እግዚአብሔር ዝነግረና ኣብ ካልኣይ ቆሮንቶስ ምዕራፍ 12 ፍቅዲ 7 ስለዚ እምበር ብሓቂ ትዕቢት ንባዕሉ ሕማም እዩ ብትዕቢት ሕማም ክወቅዖ ስለ ዝደለየ እምበር መፅዩ እስኻስ ከምዚ ኣብ መሰልካ ምሁር ኢኻ እስኻስ ሰማያት ዝረኣኻ ኣቦ ኢኻ እስኻስ ከምዚ ዝገበርካ ኢኻ ዝብል ትዕቢት ከምፃሉ እሞኒ ካብ እግዚአብሔር ከውድቆውን ፈቲን እዩ እቲ ፈታኒ ሐዋርያ ቅዱስ ጳውሎስ ግን ትዕቢት ካብ ኣምላኽ ዘይኮነስ ካብ ሰይጣን ዝመፅእ ሕማም እዩ ካብ እግዚአብሔር ካብ ክብርን ከዓ የውድቐካ ስለዚ ናይ ብሓቂ በዚ ነገራት እውን ከይንፅሎ እሞ ክንጥንቀቕ ይግባአና ኣብ ዳንኤል ምዕራፍ 5 ፍቅዲ 20 እንድሕር ርኢናዮ እቲ ንጉስ ወዲ ናቡከደነፆር እንድሕር ርኢናዮ ካብ ክብሩ ወዲቁ ክሳብ ምስ እንስሳ ከም ተቐየረ ኢና ንርኢ ኣብ ዳንኤል ምዕራፍ 5 ፍቅዲ 20 ከነንብቦ ፅቡቅ ኮይኑ ስማዓኒ
كم زنا بلغ قال እግዚአብሔር كلنا يمدنا حزب እግዚአብሔር ግናኸ ልቡ ልዕል ምስበለ መንፈሱ አተሪሩ ምስተዓበየ ካብ ዝፋን መንግስቱ ወረደ ክብረቱን ተወስደ ካብ ደቅ ሰብ ተሰጎ ልቡ ከዓ ከም ናይ እንስሳ ኮነ ምስ አድጊ በረኻ ድማ ሰፈረ ከም ነብዕሩን ሰዓሪ አብልዕዎ ስጋኡ በአውል ሰማይ ጠልቀየ እዚ ከዓ እቲ ልዑል አምላኽ ኣብ ልዕሊ መንግስቲ ሰብ ከም ዝመልኽ ንዝደለዮ ከዓ ኣብ ልዕሊኡ ከም ዘቁመሉ ዘዕዘስተውዕሎ እዩ በሎ እዚ በልሻፅር ንጉስ ወዲ ንጉስ ናቡከደነፆር እዩ ናይ በሓቂ ኣብ ቅድሚ እግዚአብሔር ምስተዓበየ ዘይንቡር ህይወት ይሕሊፉ ካብ መንግስትነሲ ምስ እንስሳት ቋርፍ ክበልዕ እዩ ጀሚሩ እሞ ናይ በሓቂ በዚ ሕማም ትዕቢት ውን ክመፃና ስለ ዝኽእል ሰይጣን ክንጥንቀቐሉን ከነስተብህለሉን ዝግባእ እዩ አቦና እየቡን ከምኡ ብተመሳሳሊ መንገዲ ገሊፅልና ኣሎ ኣብ ምዕራፍ 4 فقد 11 ስለዚ ብሓቂ ህዝቢ እግዚአብሔር ክንጥንቀቕ ይግባአና ንውሒዝ ቁጣዓኻ ኣፍሲስካ ንዕቡይ ዘበለ ኩሉ ጠሚትካ ኣዋርዶ ንዕቡይ ዘበለስ ጠሚትካ ትሕት ታብሎ ንረሲኣን ውን ኣቦቶኦም ርገጾም ይብለና እሞ ብሓቂ ትዕቢት ዓብ ሕማም ስለ ዝኾነ ኣዝና ክንጥንቀቐሉ ይግባአና ካብ እግዚአብሔር ክፈልየና ስለ ዝኽእል ማለት እዩ እግዚአብሔር ንረሲኣን ሰባት ክቅፅዑ ፍታው እንተኮይኑ ንሰይጣን እሕሊፉ ክቦም ውን ይኽእል እዩ ስለዚ ቅዱስ ጳውሎስ ነቶም ስሑት ትምህርቲ እንዳመሃሩ ዘሸግርዎ ዝነበሩ ሄሜኔዎስን እስክንድሮስን ንሰይጣን ኣሕሊፉ ሃቦም ይብለና ናብ መልእኽቱ እንድሕር ርኢናዮ ኣብ ቀዳማይ ጢሞቴዎስ ምዕራፍ 1 ፍቅዲ 20 ከምኡ ዝብለና ስለዚ እግዚአብሔር ውን ነቶም ስሑት ትምህርቲ ድምህሩ ቀፅዕ ፍታው እንተደኣ ኮይኑ ናብ ሰይጣን ሕሊፉ ከም ዝህቦም ጉዙኣት ሰይጣን ከም ዝኾኑ ካብዚ ይሰውረና እግዚአብሔር ስለዚ እቲ ዘረባኦም ከም መንሽሮ እናለሓመ ዝባላዕ እዩ እሞ እንዳበለ እዩ ገልጾም ዝነበረ ኣብ ካልኣይ ጢሞቴዎስ ምዕራፍ 2:17 ብፍላይ ኣዝዩ ትኽፉእ ትምህርቶም ትኽፉእ መገዶምሲ ከም መንሽሮ እንዳተመሓላለፈ ንብዙሓት ሰባት የስሕቱን የብሉን ከም ዝነበሩ እግዚአብሔር ከዓ ክቆፅዖም ከሎ ንርኢ ኣብ ካልኣይ ጢሞቴዎስ ምዕራፍ 2 ፍቅዲ 17 እቲ ዘረባኦም ከም መንሽሮ እናለሓመ ዝባላዕ እዩ ሄሜኔዎስን ፊሊጦስን ከባታቶም እዮም ስለዚ እግዚአብሔር ንከምዚኣቶም ዝኣመሰሉ ሰባት ውን ኣሕሊፉ ይህብ ከም ዝኾነ ክነሰብል ይግባአና ኣብ ዓለምና ውን ስሑት ትምህርቲ ዝምህሩ ከም ዘለው ንፍለጥ ኣብ ዓለም ክንነብር ከለና እምበኣር ኣብ ነፍሲ ወከፍና ዝለዓለ ሕቶ ዝለዓል ሕቶ ኣሎ እቲ ሕቶ እንታይ እዩ እገሌ ወይ እገሊት ወይ ከዓ እገሊት ወይ ከዓ እገሌ ሓጢአተኛ እዩ ወይ እያ ንምንታይ እዩ ኣምላኽ ክንድዚ ዝኣክል ዕድል ዝህቦም ሓደ ሓደ ግዜ ከም ሰባት ነቶም ጥዑያት ናይ እግዚአብሔር ሰባት ከምዘይ ነቶም ጥዑያት ብሕማም ይኹን ብካልእ ይወስዶም እግዚአብሔር ነቶም ኣብ በደልን ኣብ ሓጢአትን ኣብ ጭካንን ኣብ ክፉእ ተግባርን ዝውዕሉ ከዓ ዕድመ ይህቦም እግዚአብሔር ዝብ እግዚአብሔር ግን ከምቲ ኣነን ንስኻትኩም ንሓስቦ ኣይኮነን መገዱ ስለዚ ነቶም ዘስመርዎ ንዑ ነቶም ቅዱሳን ኣብ ሓጢአት ንኸይወድቁ ዕድሜም ይወስድ እግዚአብሔር ነቶም ኣብ ሓጢአት ዘለው ረሲዓን ከዓኒ ናብ ንስሓ ክመፅሑ እግዚአብሔር ዕድመ ይህብ ከም ሰባት ግን ኣነ ንስኻትኩምን ግን ኣብ ሰባት ዝረአ ሕማም ክንርኢ ከለና ከም ብመርገም ዝተወቅዐ ወይ ከዓ ብካልእ ምክንያት ዝመፀ ይመስለና እሞ ከምኡ ይኮነን ብኣንፃሩ ከዓ ብናትና ረድኢት ንሕያዋይ ፃድቕ ሰብ ሕማም ስደት ማእሰርቲ ግፍዕታት ክሳብ ሞት ዘጋጥሞ ኢና ንብል ስለዚ ክንርድኦን ከነስተውዕሎን ዘለና ግን ሓሳባትናን ሓሳባት ኣምላኽን ሓደ ከም ዘይኮነ ቃል እግዚአብሔር እንታይ ዝብለና ሓሳባተይን ሓሳባትኩም ከም ሰማይን
ምድርን ተጻሒፍና ኣሎ ኣብ ትንቢት ኢሳያስ ስለዚ እቲ ሓጥእ ብንስሓ ክምለስ እቲ ጻድቕ ከዓ ናብ ሓጢኣት ከይወድቕ እዩ ድላይ እግዚኣብሔር ቀልጢፉ ብከምዚ መገዲ ክንሓልፍ ዝደልየና ኣብ ትንቢት ኢሳያስ ተጻሒፍና ዘሎ ጽሑፍ ሪ ኣቢለ ክንሓልፍ ደስ ይብለኒ ኣብ ትንቢት ኢሳያስ 57 ፍቅዲ 1-2 ከምዚ ይብለና ጻድቕ ይመውት እሞ ዝሓስቦ የልቦን እቶም ፈራሕቲ እግዚኣብሔር ከዓ ይምንጠሉ እሞ እቲ ጻድቕ ካብ እከይ ከም እተኣርነበ ዘስተንትኖ የልቦን ናብ ሰላም ይኣቱ እቶም ብቅንዕና እተመላለሱ ኣብ መደቀሲኦም ይዓርፉ ይብለና እሞ እግዚአብሔር ይመስገን ሞት ጻድቕ ክቡር ኢሉ ዘመራይ ዳዊት ጽሒፍና ኣሎ ኣብ መዝሙር 116 ፍቅዲ 15 ሞት ጻድቕ ሲ ክቡር እዩ ክብሪ እዩ ንጻድቕ ሞቱ ሓጥእ ሰብ ዕድመ ዝደሊ እምበር ጻድቕ ሰብ ክኸይድ ዝብልና ብእግዚአብሔር ከም ታዋርያ ቅዱስ ጳውሎስ ዝበሎ ኣነሲ ነቲ ሰማያዊት ቤትካ ይናፍቆ ኣለኹ እንዳበለ ከም ዝምህረና ንርኢ ኢና ሞት ብእግዚአብሔር ብከምዚ ዓይነት ክንርድኦ ይግባአና ካልእ ንጥዕናና ዘዛብዑ ወልፍታት እውን ሕማማት ከምፅኡልና ይኽእሉ እዮም ካብቲ ብዙሕ ውሑድ ንምጥቃስ ኣልኮል ሲጋራ ሓሽሽ ጣልዕ ወዘተ ዝኣመሰሉ እዚኣቶም በዓላትና ብብርጫና ሓኻይም ከይተረፉ እዚ ከይትወስዱ እዚ ከይትበልዑ እዚ ከይትሰትዩ እንዳበሉና ንወስድ ኣብ ሕማም ከዓ ንወድቕ ሆናይ ብሓቂ ካብዚ ወልፍታት እዚ ከዓ ክንጥንቀቕ ጎይታ ይደግፈና እዚ በዓልና ብፍታውና እነምፅኦ ስለዝኾነ ብፍታውና ከዓ ክንፍወሰሉ ይግባአልና ሓዲግና ንዑ ናብ እግዚአብሔር ተመሊስና ብንስሓ ተመሊስና ይፍወስ ኣልኮል የለ ሽጋራ የለ ሓሽሽ የለ ማለት እዩ ምስተምርትና ብእግዚአብሔር ካልእ ኣመጋግባና እውን ሕማማት ከምፅኣልና ይኽእል እዩ ወይ ምጥማይ ወይ ከዓ እዚኻ ምብላዕ እውን ሕማም የምፅእ ብዝያዳ ዝኳ ናይ ብሓቂ እቶም ምሁራት እውን ኣብዚ ኣለኹም ኩልኩም ትፈልጥዎ ኢኹም ብዝኾነ ግን ሕማማት ብብዙሕ ነገር ከም ዝመፅእ ብኣመጋግባና እውን ክመፅእ ይኽእል እዩ ኤክሰርሳይዝ ግበሩ ንበሃል ቤተክርስትያን ግን ኤክሰርሳይዝ ከም ንገብር ቀደም ነጊራትና 41 ክሪያላይሶን ግበሩ ምሸት ስገዱ ክትድቅሱ ከለኹም ስገዱ ንጎስ እዚ ንባዕሉ ኤክሰርሳይዝ እዩ እግዚአብሔር ዝሃበና ኤክሰርሳይዝ እዩ ንሱ ይኸብር ንሕና ከዓኒ ንጥቀም ስለዚ እሱ ዘይምግባርና እውን ሕማም ክመፅእ ይኽእል ነፍሲ ምስ ደረቀ ክዕፀፍ ኣይክእል ጠጠው ክብል ኣይክእል ካልእ እቲ ብተፈጥሮ ዝመፅእ መሬት ምንቅጥቃጥ ማይ ሓዊ ወዘተ ዝኣመሰሉ ብዙሓት ምክንያታት ክህሉ ይኽእል እዩ ስለዚ ኣብዚኣ ከነስተብለን ክፀቕጠለን ከስምረለን ዝደሊ ዳርጋ እቲ ትምህርትና እንዳጠቃለልናዮ ኢና ከመይ ጌርካ ምስጢረ ቀንድል ከም ዝፍፀም ጸሎቱን ኣገባቡን ስርዓቱን ክነኣትኾ መጀመርያ ኣብቲ ቀዳማይ ክፋል ተማሂርና ነርና ኢና ግን ክንመጠቃለለ ዝኣክል ሓደ ሰብ ምስ ሓመመ እቲ ፈውሲ ክረድኦ እንተደኣ ኮይኑ እቲ ካህን ሓላፍነቱ ክፈልጥ ኣለዎ እቲ ምእመን ከዓ ሓላፍነቱ ክፈልጥ ኣለዎ ክልቲኦም ብስኒት ምስ ከልሑ ሓላፍነትካ ፈሊጥካ ምስ ገበርካዮ እግዚአብሔር መንፈስ ቅዱስ ከዓ ንነፍሲ ወከፍና ክፍውሰና ዝኽእል ኣምላኽ እዩ ዘለና ስለዚ ናይ ብሓቂ ሕማም ክመፅእ ከሎ ካህን ሓላፍነቱ ክፈልጥ ኣለዎ ብዝያዳ ካብቲ ቤተክርስትያን ዘዳለወቶ ፅሑፍ የዳልዮ ኣብቲ መፅሓፍ ስለ ዘለና ተመሊስና ክንሪኦ ንኽእል ኢና ሓደ ብሓደ ብዙሕ እዩ ዘሎ ማለት እዩ ካብቲ ንዓይ ብዝመሰለ ንዚአን ወሲደ እምበር ብዙሕ እቲ ሓላፍነት ስለዚ እምበር ካህን እግዚአብሔር ነቲ ሕሙም ከም ዘሕውዮ ሙሉእ እምነት ክህልዎ ይግባእ እቲ ካህን ባዕሉ በቲ ብጸሎት ዝተዳለወ ዘይትን ብጸሎት ናይቲ ካህንን ንሓደ ዝሓመመ ሰብ ክፍወስ ከም ዝኽእል ጎደሎ ዘይብሉ እምነት ክህልዎ ይግባእ
ምክንያቱ بسر زي مؤمن اتحموم زي كفوسون يخئلي بسر زي مؤمن اتحموم زي كفوس يخئلي ስለዚህ ካህን عابي ዝኾነ ፍጹም ዝኾነ እምነት ክህልዎ ኣለዎ ኣብቲ ዝግበር ጸሎት ናይ ምፍዋስ ኣገልግሎት ክወሃበና ከሎ ኣብ ቀዳማይ ቆሮንቶስ ምዕራፍ 11:29 እንተዳርኢና ቃል እግዚአብሔር ክምዕደና ከሎ እቲ ዝበልዕን ዝሰትን ንስጋ ጎይታ እንተ ዘየለለየ ንሩሱ እዩ ፍርዲ ዝበልዕን ዝሰትን በዚ ምክንያት እዚኦም ኣብ ማእከልኩም ብዙሓት ድኹማትን ሕሙማትን ዘለዉ ዝደቀሱን ብዙሓት እዮም ግናኸ ኣብ ርእስና እንተንፈርሲ ኣይምተኮነናን ነርና እንዳበለ ንኣብነት حريق قدوس باولوس بزعبا قدوس قربان كزاربنا خلو خمهرنا خمعدنا خلو اتي زبلعن ستن كبلنا خلو نسقا قويتا زبلع ندم قويتا زستي انت زي للي انت زي فلطو انت زي تردو انت زي آمنه من ولا وسد من ما يتقمكاني مالتي سلازي لك خمو خاني حدا زحاممه سب እቲ ካህን ሙሉእ ከም ዝሓዊ እምነት ኩሉ እቲ ዝሓመ ሰቡን ከምኡ ርኤና ድሕሪልና ማለት እዩ ስለዚ እቲ ንሃዋርያት ብዘይ ምእማኖም ዘጋጠመ ዕንቅፋት ሎምውን ነቲ ዘገልግል ካህን ከየጋጥሞ ክጥንቀቕ ኣሎ ንሃዋርያት እንታይ ዕንቅፋት እዩ ኣጓኒፍዎም ብዘይ ምእማኖም ክንብል ቁኑዕ ሕቶ እዩ ስለዚ እቲ ናብ ሃዋርያት ዘጋጠመ ጥርጥር ኣብቲ ካህን ከይፍጸም እሞ እቲ ፈውሲ ወይ ከዓ እቲ ጸሎት ውፅኢታዊ ዘይክኸውን ይኽእል እዩ ኣብ ማቴዎስ ወንጌል ምዕራፍ 19 ፍቕዲ ምዕራፍ 17 ፍቕዲ 19 20 ከም ዝብለና ካብ ፍቕዲ 18 ዳምፂናዮ ኢየሱስ ገንሖ ይቅሬታ ካብ ፍቅዲ 17 ንምፃያ ኢየሱስ ግና መለሰ በለውን ኣታ ዘይ እሙንን ቄናን ወለዶ ክሳዕ መዓስ ምሳኻትኩም ክነብር እየ ክሳዕ መዓስ እዚ ክዕገሰኩም እየ ናብዚ ናባይ ኣምፅዎ ሳቶም ጸልዮም ነቲ ሕሙም ፍዋሱ ምሳኣኑ ኢየሱስ ከዓ ገንሖ እቲ ጋንየን ከዓ ካብኡ ወፀ እቲ ቆልዓ ድማ ካብታ ሰዓት እቲኣ ሒዙ ሓወ ሽዑ ደቂ መዛሙርቱ ብሕት ኢሎም ናብ ኢየሱስ መፂኦም ስለምንታይ ደኣ ንሕና ምውፅኡ ሰኣና በልዎ ኢየሱስ ከዓ እምነትኩም ስለዝጎደለት ብሓቂ እብለኩም ኣለኹ ክንዲ ፍረ ኣድሪ እተኣክል እምነት እንተኣልያትኩም ነዚ ኸረን ድማ ካብዚ ናብቲ ኣግልስ ትብልዎ ንሱ ከዓ يجلس ዝሰኣነኩምውን ይርቦን ስለዚ ንሃዋርያት እምበኣር ነቲ ሕሙም ክፍውስዎን ክሕውይዎን ዘይምኽኣሎም እንታይ ተቀዳማይ ፀገም ዘይምእማን እዩ ጎይታውን ብኡ ነቂፍዎን ስለዚ እምበኣር ኣብ ሓደ ኣገልጋሊ ካህን ናብ ሓደ ገዛ ናብ ደቁ ፈውሲ ክፍውስ ጸሎት ክገብር ምስ ዝኸይድ ፍጹም ዝኾነ እምነት ክህልዎ ይግባእ ስለዚ ብኸምዚ ዓይነት እንተዳ ቀሪቡ ትካህን እቲ ዝፍውስ መንፈስ ቅዱስ ካነ ትሕሙም ከም ዝፍውሶ ያው ቃሉ ይምስክረልና እዩ ስለዚ ካልእ ስርዓት ጥራይ ዘይኮነስ ምስ እግዚአብሔር መንፈስ ቅዱስ ኮይኑ ይጽሊ ከም ዘሎ ከስተውዕል ኣለዎ ትካህን ስርዓት ጥራይ ኮይኑ ቤተክርስቲያን ስለ ዝበለትና ግድን ኮይኑ ንገንዘብ ካን ደሞዝካ ጥራይ ዘይኮነ ክትከይድ ናብ ሓደ ሕሙም ምስ እግዚአብሔር መንፈስ ቅዱስ ትዛረብ ከም ዘለኻውን ክትፈልጥን ከነስተፍልን ይግባአና ስለዚ ብኸምዚ ዓይነት ክንጓዓዝ ይግባአና እቲ ካልእ ኣብ ሃብታምን ድኻን ዓብን ንእሽቶን በዓል ስልጣንን ተራሰብን ንኩሉ ብማዕረ ክርኢ ክእል ኣሎ እዚ ካብቲ ብዙሕ ውሑድ
ሓላፍነት ካህን ክገብሮ ዝግብኦ ማለት እዩ ስለዚ ካህን ሓላፍነቱ እዚ ይመስል ሓላፍነት ሕሙምን ስድራ ቤቱን እንታይ ሓላፍነት ክህልዎም ይግባእ እቲ መጀመርያ ክመጽእ ዘለዎ እቲ ሕሙም በቲ ጸሎት ዝተሰነየ ቀንዲል ወይ ከዓ ዘይቲ ክፍወስ ምዃኑ ፍጹም ዝኾነ እምነት ሙሉእ ዝኾነ እምነት ክህልዎ ይግባእ እምነት ተዘይሃልዩ እቲ ዕዮ ኣይክሰልጥን ውፅኢታውን ክኸውን ኣይክእልን እዩ ስለዚ ሓላፍነት ሕሙምን ስድራ ቤትን ከዓ ከምዚ ይመስል ኣብ ማቴዎስ ወንጌል ምዕራፍ 8 ማቴዎስ ወንጌል ምዕራፍ 8 ፍቕዲ 28 ናብ ምድሪ ጌርጌሶንን ምስ ተሳገሩ ኣጋንንቲ ዝሓደርዎም ክልተ ሰብ ካብ መቃብር ወፂኦም ተጓነፍዎ ንሳቶም ሓደ እኳ በታ መገዲ እቲኣ ምሕላፍ ክሳዕ ዝስእን ኣዝዮም ኩፉኣት ነበሩ እኖኻ ኢየሱስ ወዲ ኣምላኽ يغريت أب كاري أنبار لهم مثلاً أب إمنت كلونا لونا أبنت أب يوحنس وانجيل معرف 10 حدا تقدر بعته كريستوس نمارتا زبلان دحر رئينايو بدعمي أقدس زخونة قاليو هيبوا كبر أملاك أنت تفلتسي يسوس أنت تأمنس كبر أملاك مرأي خدو أي بالكوخن بلا زعباتي حيمود نبر حوا كويتا مسكربة بار أنت تأمنس يلوها سلازي إمنت أقداسي إمنت أزيو أقداسي إمو إتي زحامة مسا ويكات بمولو تسدرابيت كفووس مخانو باتي تصالوتن باتي زيتن እምነት ይድልዮ ማለት እዩ አምስጥራት ቤተ ክርስቲያን ካህን ፍጹም እምነት ሁሉ ይግባእ ክብል ኮለና ብዘይ እምነት ንኣምላክ ከስምርዎ ኣይከኣልን እዩ ይብለና ቃል እግዚአብሔር እምነት ተዘይብልና ሓፂሩት እምነት ሲ ኣብቲ ካህንን ኣብቲ ሕሙምን ኣብቲ ስድራን ሙሉእ ዝኾነ እምነት ክህሉ ኣለዎ ከምታ ቀድምና ተማሃርናዮ ከዓ ካልእ ሓቀኛ ዝኾነ ንስሓ ምእታው ፍጹም ዝኾነ ንስሓ ተጉላባ ዘይብሉ ንስሓ ምክንያቱ ብሕማም ምክንያት ንነብስና ክነሕና ንኽእል ኢና ማለት እዩ ምስ ሓመምና ምስ ተነሳሕና ንኣምላክ ክብሪ ምስ ሃብና ምስ ቆረብና ስጋና ሓመዲ ዋላ ናብ ሓመዲ ይኸይድ ነብስና ናዩ ቃል ኣምላክ ዝምዕደና ውሽጥኻን ግዳማዊ ኣካላትካ እንተሓፂብካ ምቕራብ የድልየና እቲ ዝሓመመ ሰብ ናብቲ ዝቕፅል ናይ ቤተክርስትያን ምስጢራት ምታም ክበፅሕ ውሽጡን ደጊኡን ክነፅህ ክሕፀብ ኣለዎ ውሽጡን ደጊኡን ክሕፀብ ኣለዎ ክንብል ከለና እቲ ውሽጣዊ ብንስሓ ይሕፀብ እቲ ደጋዊ ከዓኒ ብሳምና ተሓፂብካ ፀሪኻ ናብቲ ሰማያዊ ንጉስ ስለትቐርብ ዘለኻ ብከምኡ ዓይነት ክንቀርብ የድልየና ሐዋርያ ቅዱስ ጳውሎስ ኣብ ዕብራውያን ጽሒፍልና ኣሎ ልብና ካብ ክፉእ ሕሊና ተነፂጉ ወይ ከዓ ነፂሁ ስጋና እውን ብፅሩይ ማይ ተሓፂቡ ሙሉእ ብተረዳእናዮ እምነት ብቁኑዕ ልቢ ንቕረብ ስለዚ እምበኣር ናይ ምፍዋስ ግዜ ክኸውን ከሎ ኣብ ከምዚ ኩነታት ክንርከብ ይግባአና ብንስሓ ቀሪብና ክዳንና ፅሪና ነብስና ተሓፂብና ነቲ ሰማያዊ ኣቦ ክንፅበይ ይግባአና ድሕሪ ፈውሲ እቲ ካልእ ድሕሪ ፈውሲ ፍርሓት እግዚኣብሔር እንዳተመላለስካ ንኣምላኽ ክብሪ እንዳሃብካ እንዳኣመስገንካ ምስኡ ምንባር ዘድልየና ማለት እዩ ምክንያቱ በቲ ሕማም ምክንያት ናብ እግዚኣብሔር ዝቐርብ ሂወት እውን ክርከብ ስለ ዝኽእል ማለት እዩ ንምግልጋል ድልዋት ክንከውን ይግባአና ኣብ ቃል እግዚአብሔር ኣብ ማርቆስ 15:44 ዘሎ ሃይለ ቃል እንተዳሪእናዮ ከምዚ ኢሉ ይምዕደና ቃል እግዚአብሔር
ማርቆስ 15 ፍቅዲ 4:41 እተን ቅዱሳት አንስቲ በዓልታ 7 አጋንንት ዘውፃአላ ክርስቶስ ምስ ተፈወሰት ክሳብ መቃብር ናይ ትንሳኤ አብሳሪት ኮይና ዝተረኸበት አደ ምሳሌ ክንገብር ንኽእል ኢና እንታይ ይብለና አንስቲ ድማ ብርሑቅ ኮይነን የማዕድዋ ነበራ ኣሕዋታተን ድማ በዓልቲ መግደላን ማርያም አደ ያዕቆብን ንእሽቶን ዮሳን ሰሎሜን ነበራ ንሳተን ኣብ ገሊላ ከሎ ዝሰዓብኦን ዘገልግሎን ብዙሓት ካልኦት አንስቲ እውን ምስኡ ነበራ ናብ ኢየሩሳሌም ከዓ ደየባ ስለዚ እምበኣር ድሕሪ ፈውሲ ንጎይታ ከነገልግልን ንዑ ክብሪ ክንህብን ይግባአና ስለዚ እግዚአብሔር ይፍውስ አይፈውስ ከነመስግን ይግባእ ክምስገን ዝግባእ አምላክ ስለዝኾነ ብባህሪኡ ምስጉን ስለዝኾነ ስለዝተፈወስና ጥሪኮና ከነመስግን ዋላ አይንፈወስ بتمسجنن بمسجانان نب أملاخنا خنقرب يزجبعنا أبونا داويد أم مزمور 5 فقدي 23 كمزيل معدنا مسوات مسجانا زسوا علي يخبرني ناتي بمجدو تنككا مدحان أملاخ كريو يبلنا مو እግዚአብሔር مسجن بخمسة عينت الجباب كنكيد يقبعنا أبونا يعقوب هوارياون مراف 3:10 أما أقولكم لبامن أستوعال المنيو نسو بسنة كايدو بلوهاتن تبابن غيرو قبرو زريو سلازي تقبارنا እግዚአብሔር ዝقبلو تقبار خونلنا نا እግዚአብሔር قدوس فادي خونلنا أبزي دارقا خودئ مرقيتا نباخوم ناي مسترق انديل اغلغلوت اب سلسته خفلي خفيلنا رينا لنا ምናልባት ህቶን ሪኢቶን እንተልዩ ናብዚ አባሃትኩም ናምርጌታ ክብርን እግዚአብሔር አምላክና ይሁን ስለ ቃላቱ እግዚአብሔር ተመስገነ ይሁን ኩሉ ቤተክርስቲያን ቅድስት ማርያም ኦክላንድ ስለዚህ حبكمنا قال هوت قال እግዚአብሔር قال هوت يسمعلنا نتوم سمعنا يو كنصنعو ابلبنا 30 100 سنه يفرخ فرمو بهوت كنبرلو እግዚአብሔር ቅዱስ ፈቃድ ይሆነልና እጂ አቦና ሳናለው በቀሽ ዲበ ካሎታ አቦታቱን ምሳናለው ስለዚህ ጉባኤና በህዝቢ ናይ ህዝቢ ትግዜ ዘለና ሕቶ ሪኢቶ ኮሙን ተወሳኺ ሓሳባት ምዝር እስትና ንኸይ ንብሎ እዚ አገልግሎት ጸሎተ ቀንዲል ምስ ሕማም ስጋን ሕማም ነፍስን ምስ ንስሓን ምስ ቅዱስ ቁርባን ምስቶም ኩሎም ምስጢራተ ቤተ ክርስቲያን ተኣሳሲሩ ተሓሒዙ ስለዚ ኸይድ መን ብኸመይ ይቅድም መን ጸልዎ አቦና ስፊሖም ክገልጹልና ቅንየም የምየ ስለዚህ ዘለና ሓሳባት ተወሳኺ ነዚ ሒዝና ዘለና ርእሲ ዝህብትም ንጉባኤና ይጠቅም ይንብሎ ከነቕርብ ንኽእል ኢና ሕቶ ርኢቶ ነቐፌታ እንተመፀውን ናይ ሎሚ ጌጋ ንፅባሕ ክጥቕመና ስለ ዝኽእል ነቐፌታት ተመፀውን ብሓጎስ ከም ንቕበሎ ክንገልጸልኩም ንፈትሞት ግዜ ናብ ጉባኤ ሰጋግር ኣለኹ ما خلص جاز حتى أنا حتى دبنا الرأي دكتور قال هو تسمع لنا أبونا أبطأت مروح اللهم سي እግዚአብሔር ሲ ንሰይጣን ተخفاء ክብር ክገብር ከሎስ ይሓድጎ ኢልኩም ሞ ንምንታይ ከም ዓይነት ሓይሊ ይህቦ ወይካ ዚያስቁርብ كنت تبرهالنا هراي نصر تدياتا حتو ابيك اشديبو كله اسكبرها ابروه لي مرغيتا قروخ ساكو نصنيه هراي اسكدغمو همتا زلا تبع لهم دكتور زغاب هراي
كتمهرونا كلهم سي الشيطان حمام بس لما عند خاطر تمهر ناس حمام بمقعد الشيطان زمص حمامات تباهيلو نيرو እግዚአብሔር ነቲ ከፋእ ግብሩ ክገብር ከሎስ ይሓድጎ ንሰይጣን ንትተግባር ክገብሮ ኢልኩም እሞ እንታይ ስለዝደለየ ኣምላኽ ንከምኡ ዕድል ሂቦ ወይ ሓይሊ ሂቦ ንሰይጣን ጽቡቕ እዩ ዶክተር እቲ ከምቲ ብፍላይ ናይ ኣቦና እዮም ምሳሌ እንድሕራም ፂናሲ ሓደ ሰይጣን ብመሰረቱ ዝወደቀ መልአኽ ምዃኑ ከም ተማሃርናዮ ቃል እግዚአብሔር ከም ዝነግረና ዝወደቀ መልአኽ እዩ ዝወደቀ መልአኽ ንብል ከለና እንታይ እዩ ንፅቡቕ ነገር ክዓይን ክሰርሕን እግዚአብሔር ስልጣን ይሃቦን ብናይ እግዚአብሔር ፍቃድ ግን እግዚአብሔር እንተዳ ፍታው ኮይኑ ኣብቲ ናይ እግዚአብሔር ክሳይናቱን ንኣብነት ንኢዮብሲ እቲ ክጅምሮ ከሎስ ኢዮብ ኮዘይ ክሕደካሲ ብኩሉ ነገር ስለዝመላካዮ ሃብታም ብደቂው ብንብረት ብገንዘብ ብኩሉ ስለዝመላካዮሲ ብዩ ዘይ ክሕደካ እዩ ተጀሚሩ ትሕቶ ስለዚ እግዚአብሔርካ ኣብቶም ናቱ ኣብቶም እሙናቱ ሰይጣን ሓይሉ ከም ዘይብሉ ስለዝፈልጥ ከውድቆም ስለዘይክእል ኪድ ውቃዮ ነብሱ ዘርፎ ኢሉ እግዚአብሔር ሓይሊ ሂብዎ ነትክፉ ነገር ክገብር ማለት እዩ ስለዚ ንነብሱ ግን ምንም ክትገብር ኣይትኽእልኒኻ ክብሎ ከሎ ነገር ስለዚ እንታይ እዩ እግዚአብሔር ንዑኹን ሓይሉ ክቦ ከሎ ነትክፉ ነገር ክዓይን ክሰርሕንሲ ኣብቶም ናቱ ኣብቶም ናይ እግዚአብሔር ሰባት ሓይሊ ከም ዘይብሉ ንምግላጽ እዩ ከምኡ ዝገብር ተወስኹሉ በዓል መርገታ ወስኹሉ ንሽተይ እዚ ይመስል አይደኖ መልሲያት ኮይኑ ታሕቶ ራይ ተመሊስሎ ኣምቢከሽ ድበ ተመሊስሎ ምናልባት ኣብ ዝርእስትና ከይሰገርናዮ ከለና ኣገዳሲ ሕቶ ስለ ዝኾነ ኣቦና ኣምቢከሽ ወልደ ትንሳኤት ዝኾነ ተወሳኺ ሓሳባት ተሎ حراي يسمع الله خديه وسمع الله سمع الله حراي بوشي زماننا أقلقلتك يبارك زيابير عصبك يحبك نزا حونا دكتور دحتتا أبونا أبيك أشديبه ونمليس وانديو تدرابي مستانا أبو أشديبه كابونا إيوب كي وزعناسي أبتا أسر حدا معرف حدا نبونا إيوبسي عم مدرؤس إيوب زبهال سبعي نبره نسو فتصمن قنعن لأملاك زفرحن كاب كفو زرحقه سبعي نبره بربعة نجر يقلص على فتصميو قنعيو لأملاك زفرحيو كاب كله خفو دما زرحقه سبعي ينيرو إزي نجر زي مجلسي انت زي هلواد نبره نبونا إيوب سيطانون بسيطان انتاي مخوناني ربنا إيوب بتزوره دخول انت دارينايو كودق مخالي نيرو اجزي أبيهرون أبونا إيوب انتاي إذا أكل أبونا إيوب أمانيو مخانو هيبوو عنا هابتي هيبوو زي قصرات ريت هيبوو ولد هيبوو بكل يحقش هو زي كونن اجزي أبيهر زأمنون زفرحون زنبرسي انتاي دا ولا تروحو خلون أبتي حزن مسمص انتاي كم زبل إنا نرئي ترحي أخب كرس ولادي تيوسي ترحي دما ناب زامير زي آياتو اجزي أبيهر حبه اجزي أبيهر وسده سم اجزي أبيهر أملاخ دما زي تمسغنه يخون إلي دما أملاخو أمسغنه حجي اجزي أبيهر بسيطان كنسا عريلو يحلفو أيهبناني أبونا إيوب يتسعرن سعيرو أبونا إيوب يودقن زخلو وريد وخل انتهي كوينو تنسيو مالتي ما اجزي أبيهر يحلفون محاب زي كونسي نأجزي أبيهر تأمنوسي حلفا خمس قبر الكا غيرو سيطان سلا زقربو إياب تأمنك إياب كم زتولكوني انتاي كله سلا زحب كايو قلن لكم تزحب كايو إيدو أي تسدد انت زيك إيدك كايلو
ግን ናይ ኣቦና እዮብ መግለፂ ግን እቲ ሃብትን እቲ ውሉድን እቲ ካልእ ንብረት ዝዓለም እዚኣን ወይ ድማ እቲ ምስኡ ዝነበረ ጥዕና ስለ ዝረኸበ ይኮነን ንኣምላኽ ይኣምኑ ነይሩ ኣብ ሕማም እውን እንታይ ገርዎ እዩ ኣሚንዎ እዩ ኣብ ሓዘን እውን እንታይ ገርዎ እዩ ኣሚንዎ እዩ ኣብ ሃብቱ ክሕደግ ከለዉ ኣቦና እዮብ እንታይ ገሩ እዩ እግዚአብሔር ኣሚንዎ እዩ ኩሉ ክህልዎ ከሎ መስጊንዎ ክሓምም ክሓዝን ንብረቱ ክሕደግ ከሎ ድማ ኣመስጊንዎ እሞ ተወሳኺት ነታ ናይ ኣቦ ቀሺ ዲበ ከራ ጉዳይ ለአ ኣቦና ተወሳኺት ኣሎ ቃለ ሕይወት የስማዓልና ኣቦና ቤቀሽ ወልደ ትንሳኤ ኣቦና ቤቀሽ ተስፎም ተሓቶ ከይሓለፍናዮ ከለና ተወሳኺ ዝያዳ መብርህ ዘድልዮ ብዙሕ ሰብ ዝሓቶ ሕቶ ኣብ ሕይወቱ ዝመላለስ ስለ ዝኾነ ዝያዳ ክረጉደልና ኣቦና ቤቀሽ ተስፎም ትዛረቡ እንተሊኹም ኣቦና ሚቲኹም ዘለኹም ኣቦና ቤቀሽ ኣቦ ቀሺ ተስፎም ሰምዑለኹም ወፅየ ኣለኹ መንገዲ መድሓኒሽ ስለግን ሓዘር ኣቢለ ናይ ኣቦና እዮብ ፈተና ከመይ ውዕልኩም ኩልኩም እግዚኣብሔር ይመስገን ናይ ኣቦና እዮብ ፈተና ንዕብየቱ እዩ ነይሩ እታ ሕቶ መበገሲ ሰሚዕኹማ ዲኹም ኣቦና ሓፈሻዊ ሰሚዐ እያ ንምንታይ እግዚኣብሔር ስም ሰይጣን ሕሊፉ ይህቦም እንድያ ትብል ዘላ እግዚኣብሔር ኣይኮነን ሕሊፉ ዝበና እቲ ፈተና ብኸመይ ንምንታይ መፀና ግን ተሪእናዮ ፈተና ንዕብየትና ኣሎ ባዕልና ንኣትዎ ፈተና ከዓ ኣሎ ብፍቃድና ብድልየትና ምርጫና ማለት እዩ ሓንሳብ ማሓዘብ እዩ ሕጂ ኣቦና እዮብ ንዕብየቱ እዩ ኣብቲ መወዳእታ ዝበሎ ቃል ተዳሪእናዮ ቅድም ብእዝነ ይሰማዕ ነይረ ሕጂ ግን ብዓይነ ይሪአካ እግዚኣብሔር ሲ ኣስተማቒርዎ ፈቲንዎ ርእዩ ኣፀቢቑ ኣለልይዎ ማለት እዩ እግዚኣብሔር መን ምዃኑ ሕጂ እቲ ፈተና ዝመፀና ንዕብየትና እዩ ዝወሃበና ብእግዚኣብሔር ተኮይኑ እቶም ንሰይጣን ሕሊፉ ዝህቦም ዝብሎም ምርጫኦም ከምኡ ስለዝኾነ ፍቃድ እግዚኣብሔር ስለዘየማልኡ እዩ እምበር እግዚኣብሔር ንዖም ክወድቂ ኢልዎም ክጠፍ ኢልዎም ኣይኮነን ዝህቦም ዘሎ ንእግዚኣብሔር እንተ ዝመርፁ ነይሮም ሰይጣን ይከላኸለሎም እምበር የሕሊፉ ኣይሂቦም ብከምዚ ጌርና ተረዳእናዮ ፅቡቅ ኮይና ስማዓና እምቦ ቃለ ሕይወት የስማዓልና ኣቦና ቤቀሽ ተስፎም ኣቦታትና ኩሎም መሊሶም እዮመ ስለዚ እግዚአብሔር መጀመርያ ንወዲ ሰብ ኣብ ልዕሊ ሰይጣን ስልጣን ሂብዎ እዩ ኣብ ሉቃስ 10:19 ተመንን እንቅርቢትን ኩሉ ሓይሊ ፀላእን ክትረግፁ ስልጣን ሂበኩም ኣለኹ እዚኣ ሕጂ ነፍሲ ወከፍና ቀዳመይቲ እዚኣ ክትርዳእና ተመንን እንቅርቢትን ኩሉ ሓይሊ ፀላእን ክትረግፁ ስልጣን ሂበኩም ኣለኹ እዚ ስልጣን እዚ ግን ውሁብ ስቂልካ ኩሉ ኮፍ ዝብል ዘይኮነ ነቲ ዝተዋሃበና ከም መሳርሒ ኮይኑ ምስ እናዓጥቆ እዩ ማለት ስለዚ ኣብ ኤፌሶን 6 ካብ 10 ተጀሚሩ ብጎይታን ብፅንዓት ሓይሉን በርትዑ ምስ በለ ንፍሕሶ ሰይጣን ምቅዋሙ ምእንቲ ክትክእሉ ኩሉ ኣፅዋር ኣምላኽ ኣልዕሉ እዩ ስለዚ በቲ ዝተዋሃበና ኣፅዋር ኣብኡ ተጠቂሾም ኣለው يوم كنواقو نخل نزل أسوار زين دحر دربينايو نزل أسوار زين دحر دربينايو دحر كنت كمالو كنعاتكو عتيقنايو هلنا ها أبو جبو كنواقو قالو إند زي كيلناجن قداي ناي ديابلوس نخوني إذا حجي كنواقو زي مدلاينان أسوار وقنا بجبو بزي معتقنان እግዚአብሔር ነተዛሃበና ኃይሊ በጎቦ ከይተጠቀምናሉ ዝኸደ እዩ ንኣብነት ኣብ ወንጌል ማቴዎስ ምዕራፍ 12:43 ርኹስ መንፈስ ካብ ሰብ ወፂኡ እንደገና ከም ዝመለስ ብጾም ብጸሎት ብማያ ጸሎት ብኩሉ መገዲ በእምነት በንስሐ በቅዱስ ቁርባን መስወፀ ካልኣይ ግዜ ይመለስ በኸመይ ዝመለስ ሓያል ስለ ዝኾነ ይኮነን ግን እቲ ካብ መናፍ خفاءات መናፍስት ዝተጋላገለ ሰብ ዝተጋላገለት ነፍሲ ካኡ ምስተጋላገለት ናብ እግዚአብሔር ምስ መፀት ኩሉ ግዜ ነታ ኣጽዋር እንድሕር ዘይለቢሳቶ
የዳህልላ ከምዚ ኣባይ ኣራዊት ኣብዝናይ ዙም ክንሪኦ ከለና ከመይ ገሮም ነተን እንስሳታት ከም ዘዘንግዕወን ከም ዝገጥብወን እቲ ኣራዊታዊ ባህሪ ልክዕ ከምኡ ዓይነት ባህሪ ዘለዎ ዲያብሎስ ከመይ ገይሩ የጥቅዕ ከመይ ገይሩ ይጎብጥ ማለት ወንጌል ማቴዎስ 12:43 ዘላ ክንብባ 3 ጥቕስታት ርኩስ መንፈስ ካብ ሰብ ምስ ወፀ ዕረፍቲ ደልዩ ኣብ ኣጻምኡ ቦታ ይኸልል ኣይረክብን ድማ ሽዑ ናብታ ዝወፃ ኩላ ቤተይ ዳኣ ክምለስ ይብል ምስ መፀ ጥራያ ተኾስጢራ ተሰሊማ ትፀንሖ እዩ ድሕርቲ ይኸይድ ካብኡ ዝገዱ 7 ካልኦት መናፍስቲ ሒዙ ይመፅእ ኣትዮም ከዓ ኣብኡ ይነብሩ ነቲ ሰብቲ ካብ መጀመርትኡ እቲ መወዳእቱ ዝገደደ ይኾኖ ነዚ ክፉእ ወለዶ እዚ ከዓ ከምኡ ክኾኑ እዩ ስለዚ ምስ ወፀ ክምለስ ከሎ ብፆምን ጸሎትን ብስነ ምግባርን ተኸሊላ ተጋሪዳ ተሓፂራ ተቐፂራ እንድሕር ፀኒሓቶ ክዘልል ዓቕሚ የብሉን ስለዚ ኣብቲ ምስ ርኩሳት መናፍስቲ ምስ ኩፋኣት መናፍስቲ ምስ ሓጢኣትን ምስ ስጋን ኣብ ዝግበር ውግእ እቲ ስልጣን ንዋጋኣሉ መሳርሒ ተዋሂቡና እዩ ክንዋጋእ ግን ሓላፍነትና እዩ ብዘይምውጋእና እንድሕር ተሳዒርና ግን ንሕና ኣፅዋር ውግእና ብግቡእ ብዘይምጥቃምና ዝመፅእ እሞ ነዚ ፅዋር እዚ ብግቡእ ክንዓጥቆ እያ ከዓ ቤተክርስትያን ነዚ ምስጢራት እዚ ክንፈልጦን ክንምህረሉን ክንመሃረሉን ሰሪዓትልና ዘላ እሞ ምናልባት ኣብ ታሕቶ ነዊሕ ግዜ ወሲድና ናይ ብዙሓት ሕቶ ከምኡ ተመሳሳሊ ሕቶታት ስለ ዝመፅእ ንብዙሕ ነገር ክምልስ ይኽእል እዩ ዝብል እምነት ስለ ዘለና እዩ ስለዚ ቃለ ህይወት የስማዓልና ዝሓተትኩም መብርሂ ዝሃብኩም ኣቦታትና ናብ ዝቕፅል ሕቶ ክንሰጋገር ኢና ግዜ ናይ ጉባኤ እዩ እቲ ግዜና ንጠቐመሉ እዚ ምስጢረ ቀንዲል ምስ ብዙሓት ምስጢራት ቤተክርስትያን ተኣሳሲሩ ዝኸይድ መበገሲኡ ወይ ቀንዲ ምስ ሕማም ነፍስን ሕማም ስጋን ኮይኑ ምስ ንስሓ ምስ ቅዱስ ቁርባን ተታሒዙ ዝኸይድ ምስ ብዙሓት ምስጢራት ቤተክርስትያን ተታሒዙ ዝኸይድ ምስጢር ቤተክርስትያን እዩ ኣበ መርጌታ ኣቤት ኣበይ መልእክቲ ቅዱስ ጳውሎስ ዕብራውያን 6 ካብ 4 ክሳብ 7 ዘላ መንብብዋ እትትገልጹልና ጽቡቕ ነይራኹም ታኽልዋ ጽናኹም ንዑ ዝመስል ግሩም ዝኾነ ጠቕስሎ ስጋ ሕቶ ዝመጻና ዕብራውያን 6 ዕብራውያን 4 ካብ 4 ክሳብ 8 ኣራይ ጉባኤ ከንብበልና ዝተዳለወ መጽሓፍ ቅዱስ ወይ ኣብ ሒዝ እንተሎ ካብ ኣቦት ካብ ብደታት ካብ ኣሕዋት እስኪ ዕብራውያን ምዕራፍ 6 ካብ 4 ክሳብ 8 ከንብበልና ዝተዳለወ ፈቃደኛ ዝኾነ ዝኾንኪ ወይ ዝኾንካ ዕብራውያን ምዕራፍ 6 ካብ 4 ክሳብ 8 ስማዕ ኣለኹ ድየ ስማዕ ኣለኹም ኣቦና هراي هوات حبتنا وسخيان تون كسكن ببلنا إيش نتم حد أوكي إبراهيم معرف شدشته كبر بعد تسقع شو عدت حق شو ممت سوري نتم حدا جزء برهان زبرهان لهم اتي سماوي وهبت كا زطعمو تما قلتي منفس قدس زخونو اتسنايك الأملاح حيلي اتا اتمتس عالمن كا زطعمو انت ودعون ود أملاح كم بحدش نرأسهم سلاز زسقلو بجهودون زلاج صلو سلازخونو كم بحدش من الصحة كحدثوا أي كألومنيوم أتا بزح جزء نتي أز ورد الزناب زستيت مدرينتهم بزعبة زحرسوا زتكم فري انتهابتهم كاب أملاخ برخة ترخبو إياه مثلا سوري إيشاخون دانديرن انت أبقالت جنا
ንቅፋትን እቃ መርገምን እያ መወዳእቱ እውን ምንዳድ እዩ ዋው غير صورنا I know that show me need to start yeah هو ምክንያቱ እንተ ወደቁ ኢሉ ኣብ ቁፅሪ 6 ንወደ ኣምላኽ ከም በሓድሽ ንርእሶም ስለ ዝሰቐልዎ ንወደ ኣምላኽ ከም በሓድሽ ንርእሶም ስለ ዝሰቐልዎ ብጉህዶውን ዘላገጹሉ ስለ ዝኾኑ ከም በሓድሽ ንንስሓ ክሕደሱ ኣይከኣሎምን ብጉህዶውን ዘላገጹሉ ስለ ዝኾኑ ኣብዚ ናይቲ ማለት በዓል ሓደ መክሊት እንድሕሪናዮሲ ዘይዘራእኻዮ ተዓፅድ ዘይበተንካዮ ትእክብ ጨካን ሰብእ ኢኻ ኢሉ ንጎይታ ከላግጸሉ ከሎ ኢና ንሪኦ ዋላ ኣብቲ መዓልቲ ፍርዲ ማለት ቃል ህይወት የስማዓልና ኣቦና ኣቤ ቀሺ ዲበ ስለዚ ኣብታ ሰባት ጥራይ ዘይኮነ ኣብቶም ኣብ ወጣንያን ማእከላውያን ፍጹማን እዮም ዝበሃሉ ኣብቶም ፍጹማን እውን ከይተረፈ ነቲ ዝበፅሕዎ ናይ ፍጽምና ጸጋ ብትዕቢት ብሸለልትነት ክርእይዎ ከለዉ ከመይ ገይሮም ከም ዝወድቁ ሓንሳብ ምስ ወደቑ ከዓ ንምትሳእ ኣሸጋሪ ከም ዝኾነ ኣስፊሑ ገልጸልና ኣሎ ኣበይ ቀሺ ተስፎም ኣብዛ ጥቕሲ ተወሳኺ ሓሳብ ተላሃኩም ብኣብነት ገይረ ክገልፀ እንትኽእለ መፈቶ ከኣነሲ እቲያ ሕቶ ኮይና ቀሪባ ዘላ እግዚኣብሔር ይሕሊፍ ይሂብዎም እንድያ ትብል ሳታት ትሕትት ዘላ ይሕሊፉ ኸበና ከሎ እንታይ ማለት እግዚኣብሔር ንዑ ብምርጫና በቲ ዝተዋሃበና ኣፅዋር ናይ እግዚኣብሔር ክንዋጋእ ኣቋሪፅና ደው ኣቢልና ብምርጫና ደው ኣቢልና ናብ ሰይጣን እንተዳኺድና እግዚኣብሔር ብሓይሊ ኣገዲዱ ኣይዋጋኣልናን እዩ ትውግእናስ ከምዚ ንሓደ ቆልዓ ውላድካ ኣብዛ ዓዲ ናብነት እንተዳርየናዮ ምርጫይ ዓቕሚ ኣዳም ኣኺለ 18 ኮይኑ እየ እሞ ብድልየት እየ ዝኸይተይልካ ብሕጊኦም ከተቕረበ ክትረክበሉ ይትኽእል ኢኻ ተገድዶ ይትኽእል ኢኻ ቤት ፍርዲ እውን ኣይተፍቅደልካን እያ ነፃ እዩ ንሱ ማለት እዩ ሕጂ እቲ ብፍታው ባዕሉ ዝኸዶ ንስኻ ከተገድዶ ዘይትኽእል ምዃንካ እግዚኣብሔር ኣየገድደናኒ ምርጫና ክንገብር ሽዑ እቲ ሰይጣን ንዓና ይሕሊፍ ንወሃብ ዘለና ማለት እዩ ብድልየት ናይ ኣግዳ ሕሊፍና ንወሃባ ዘለና ኣባያታ ሕቶ ኮይና ዘላ መስለና እምበር ነፅዋርና ተጠቂምና ንእግዚኣብሔር ለቢስና እንተዳ ደው ኢልና ዋላት ፈተናና እንተበርትዐ እንተመረረኸ ኣቦና እዮም ኣብ መወዳእታ ተዓወት ናህና ምዃኑ ኢና ቃል ህይወት የስማዓልና ኣቦና በቐሽ ተስፎም ሕራይ ካልእ ሕቶ ዘለና ካብ ጉባኤ በሪህ እንተኮይኑ በርካ ቦታትና ቃል ህይወት የስማዓልና ሕራይ ኣሜን ንኩላህና ቃል ህይወት የስማዓልና ኣቦና ኣነ ህይወተይ ሕራይ ምስያ ሕጂ ዶክተር ዘበላሲ ኣብታ ትዕቢትን ዝሃቡና ኣቦና ቢደይ ናይ ካልኣይ ኮረንጦስ 12:7 ንሳሲ ብምክንያት እቲ ኣዝዩ ብሉፅ ራእይ እምብዛ ምእንቲ ከይዕበ ከዓ ኣብ ስጋይ ግርጭ ተዋሂበኒ እምብዛ ምእንቲ ከይዕበ መልኣኽ ሰይጣን ክሳቀየኒ ተዋሃበኒ ሕጅስ ምስኣት ከይድ ኮይና ተሰሚዓትን ዋላ ተጋጊየ ብርግፅ ፅቡቅ ኣለኒ ወት ሰይጣን ሲ ትዕቢት ውን እቲ ነቲ ንክዕንዕበውን ሲ ይህበና ኣሎ ማለት እዩ ከምኡ መቕፀርቲ እቲ ሕማም ብኡናቱ ይመፅእ ከይንዕበ ንኣምላክ ክንዝክር ኮይና ክስተየርያ ኣብ ኣቁርተይ ክትበርሃለይ ደልየ እዚኣ ኣብ ዝሓለፈ ኣብ ናይ ምስጢረ ንስሓ እውን ርኢናያ ነርና ሃዋርያ ቅዱስ ጳውሎስ ሳልሳይ ሰማይ ምስ ኣብፅሖ በፂሑ ምስ ተመልሰ እግዚኣብሔር ሰይጣን ብምንታይ ይፍትኖ ነይሩ ሰይጣን ብትዕቢት ይፍትኖ ነይሩ ብትዕቢት ከውድቆ ይፍትኖ ስለ ዝነበረ እግዚኣብሔር ከዓ ብትዕቢት ምእንቲ ከየውድቆ ሰይጣን ኢሉ ነቲ ሕማም ኣምፂሉ ማለት እዩ ነቲ ሕማም ፈቂድሉ ማለት እዩ ቃል ህይወት የስማዓልና በሪሃትኒ
Thank you. هراي كالي زلنا حتى تجزي لنا نتجزينا نتقملو إذا مستيرا قنديل ندحر لو معنتي بقبو تردينا حتوتات ندحر زي بلنا خوينو أبز مسك زينا نابت زغسل مستير بيت هرسيانينا هنسجر إذا مستير زجن بيركز نفس وكفنا كردعنا لو مغنياتو مس ناب أملاح كن مسخ لنا ناب نسحا كن مسخ لنا ناب قدس قربان كن مسخ لنا بز مستير زجرنا إن أنا حلف العلو كله خاتي حمام سقات رايز يكون حمام نفسي بزعبة حاتياتون ازي تي صلوت ناقبرو زيت مسقبو اتانا امنت صلوت نتحمم كتحوية حاتيات غيرو تخينون كحدقليو إلو هواري قدوس يعيقوب صبو غيرو أغميتلنا اللمو اندهر توساق حسابات مسفح يدلي ايو انبالكوينا كمتناي مستيرا نسحازر آنايو نزمت سقزي خنقبرالو اندهر لو ما عنتي نعوز ملكتات تناققنا جن أبز مسك زينا خن فقاد إجزابير نابتو دحري يزولو مستيرة بتخرسياني نحن سجر مالت الرأي أبنا أبيك أشوال تنساه نتي الرأي كاب قبعي حتى انتلي أجزي خبكم وحنت حتى لاتني ممنون ملقيتها قال سويتها بنا آمين الرأي بيتروس حاولنا الرأي أنتوا يسمعكم مقدن دي نيرة تاي تفل نيرة توم حاتيات زقبرو نوح إدمه وهابو ميو منتي جزيخ وهاب نوع ما هو هاب من انت كنسحو جزيخ وهابومي توم تصاد كانات جن قلطيفو خوزدوميو مالت كموتيو مالتيو ابا قرات رداتني او هراي يسمع له بيك اشدي بكله كاب تنبيت اساس من الوقت نوت حزنان تخينا كاب تنبيت اساس 50 شعاتن كاب حدا حساب كلتن سلستن زلهم ينبولنا نيرمو تاغزي أبيك أشدي بخبهم كلا إجزي أبينا رستي سلمنتاي كم زم سوا زيادة أبيك أشدي به نباهم تحت سمعهم أنتهونكم ميتي زلهم أبنا أبيك أشدي به تزارو بنتليهم ميتي زلهم يقريتها حراي وميت سنة بمرقتها يقريتها هو سمع يأتي حدا جزيسي كم سبات عزيو بزح خفوز قبر سب كان حسوم ندحر رئينا بعالمنا بتنا نريو أبونا داويت أب قدامي سامويل كلاي سامويل يزول 15 بسنة كزارب كلوسي انتايلو نيرو نبينا تنا أبونا داويت مسكده أب قدامي سامويل 15 هذا اللي مثلنا يرجعنا كون نريد أدرك ما نقولني بزخانة نبينا تنسن تايلو أب هذا عدسي حنت بقيز نبرة تسبعي نبرة تسبعي كانوا ناتو جن بزحات أباقي حمد نبرة خزارة بخلو نتا سيت أوريو مسوسدا بونا داويد النبي تايلي مليسلو بونا داويد كم سبيو بقى مليسلو با زمو كم زخونا له تلالو زخفرد له مسولون تايلو منسخي خايلو تسبعي سنسخي خا حجي
أبونا داويد قال طفي تنسحب تجزيتي نجزابير بدلكو أبتتأملاخ زي عبي حاتيات قبر كيلو بس خنسح خلينا نرئي مالتي سلازم تاين مالتي زخوانه زبدل سب كنرئي خلنا مدري زيابير بدوم سلازا عدقنا حنت نفسي ناب زلالة موت كتكيد فتاو يكون الزيابير جزيه بنا متان كنسح أفصل من أنا أبصل كنزو وصخاني كوسدم كله ناب حاتياتن ناب كال على ونجر كيوتقو إيو مغنياتو أب إساياس 50 شوعاتن تبقيسنا فقد حادن تتأمبيمنا صادق يموت أمو زحاسبو يلبون اتون فرحات እግዚአብሔር ካ ይምምጠሉ እሞ تصادق ካብከይ ከም እተአርነበ ዘስተምትኖ የለን ዝፈልጦ የለን ጻድቅ ምሞት ጻድቅ ግን ካብከይ ምታን ክርነብዩ ዝመውት ሓደ ጻድቅ ይብለና ቃል እግዚአብሔር ስለዚ ናይ እግዚአብሔር መገድ ንሱ እዩ ኣብ መጽሓፍ ቅዱስና ንሪኦ ከለና ቆሚኡ ስለዝዕገሰና ብምሕረት ሃብታም ስለዝኾነ እግዚአብሔር نتي حماق سب حماق جبرن بخفو مجد زخيد سبون نفهم الله سيد الجزائر قال هو يسمع لنا قال هو يسمع لنا بنا حاونا بيتروز حدثاتا صادق يمنت المو تي صادق كي كم تعرنمتا صادق يمنت الفرحة الجزائر صادق يموت فرحة الجزائر يمنت أولو تبل زل حسابات أباي حديث نيرمو بيتروس حاونا بريها تكون تسفى قبر تمليسا تكون هو تمليسا هو 5 دعني صادق حتصير عدمه له مالتيو بوانونا املاحو خيد انتم حاتياتنياتات كا عدل هبوم كنسحو مالتيو ويا وهجي اسرار حق እግዚአብሔር حاتياتኛ ሰብ بحاتياتو تقذيفو اب حصير ግዜ ክመውት خيلي صادق ሰብ كا بصدقو اب حصير ግዜ ክመውት خيلي እቲ أماوتا أجابا أماوتا عدما أماوتا زي كونس كموت كله تسب كسوع كله نفسه فقيد دو خيدو مس إغزابير تعريق دو نسحات نسيح دو قدس قربان وسيد دو أتحتمبر إتا أجابا أماوتان إتا عدما أماوتان نتنا هيوت نايتسب مسأي هيوت نايتسب أي درتونيو مستير أملاخي ناتو إتي حاتياتنيا بحاتير جزي خموت خيلي صادقونا بحاتير جزي خموت خيلي مالت أوكي تاجر داسنات بجن أبتان سوى على جزء نفسنا فقيدنا سنحنا دو خم فقاد جزاهير كنا ملالس دسنحنا نعم لخوتو تقبلنا دو أو قدس قربان أو قدس الناس سنحنا دو زيادة تحتو مالت وتمليسا قال هو تسمعنا thank you آمين آمين نعمت بزحات حتى أن بعد حسير عدميهم بسبب تقتيلهم تقذيفهم زموت اللو بزحات سماعتات كأمن انت امنت بسبب تقتيلهم زحالوا في اللو بسماعة النت مالت اجت علامة أماوتان اتزنور وهيوتن يوسنو مالتي برياغت كون تسفى قبر هو بريها الرأي غني لنا كالي زلنا حتى رئيته أبونا بكش ولدة إنسان تايم حساب ذهبون زلوا حساب مس حلفنا يو أبحث الجزية زي كن من لوسو سلنا خلسي إذا سومن زيا أم بيبوم كماسو عدل هابو ممو أبتات مسل زلا معلت بملئت هتاخف الجزية ناي حطون ملسن جرناس أبسيلنا يعني مستيرة كنديل زملكات مسوس تتحزن أبسيلنا إحنا حلف سيك جزية وهابو ما بيبوم مسمازو بزح تتات كمسخ اللي حدث حتى تحطها أنا بزحات ملسك خون اللي زبل حساب أمس يوم الله وبنا بدك أشول ده تنسى
حرايت جزينا يقبعي قرب دقائق اللوانا زخون حتى رئيتو توسخ حسابان تليو نخلهم ولا عبدهم عب فيسبوك عب يوتيوب كونكم تكتاتلوا زلخمون بصعوف كتحاتوا انت خيلكم صبوا نيرو كتساعدوا تخلهم بتكست نداز حافكم عب يوتيوب غني لنا أبي دكتور سقاب صبوا حسابي سلازي كومو أكسس مهلاو زكاة المخانوها عب نجاري سلازي عب زوم ترايزي كونه ولاتهم بيوتيوب تكتاتلوا زلهم عب تكست ندحر صحيفكم زوم ناي تكنيك كحواتنا بعد دكتور سقاب صحيفهم كهبونا خمس قلنا خالي أمومه زلنا حتوتات كندا لما جمريا كننببا نتا مستيره كنديل بزحنا واحد كونتن كننببا تفلتات نعنا نسدرانا نتوم تقديسهم نفلتات لهم زحاتنا ونبرهان كنكون سلازخيل تقديسنا كننببا كابت زنببنا يخا بحطوهم برئيتو بتوسخ حسابات كنساتف صبوا حسابي مغربا ملنا بي دكتور سقاب الرأي كم فقد إخزابير نحن أنتلنا أملاك كأنت فقدو إزمات سولس كملهم أبونا أبيك إشو دبون أما أغلنا خهلو تسفان قبر كالوت أبوتاتون كحبرنا تسفان قبر بزدغاء لنا عدما قبرنا كل خاتكم بزومغون بيوتيوب تكاتاتل وزلهم أنبيبنا نتمستيرك أنديل زبل أنبيبنا زلنا حتوتاتن توسخ حساباتن حزنا خنمسء نا إخزابير قدوس فقادي هنا لنا تجزينا يأكل سلازلوك على معدان هبون بسألوت كعزولنا نبونا نبيك إيش ولدة تنساء بخبري ناب أو دمهرة عدم Hello. Hello. Salam alaikum. Salam. Apa bomba? What? هراي كلكم بوتاتن أديتاتن أحواتن حاتن بززل لكم سلام እግዚአብሔር نعخاتكم يخون እግዚአብሔር أملاخنا إذا معلت زيان إذا سعد زيان هبو أبززل لنا إيو كوينا دما قدس قالو كنمهار نزي معد هوت زي سلز خفتلنا እግዚአብሔር أملاخنا مسقانا يبصحيو أبونا أبي كشدي بدما قال هوت يسمع لنا قدما يهابلنا زمن أقلقلتكم دما يبارخ أب كله أقلقلتكم دما እግዚአብሔር مساخم يخون نحنا كنسمع كنمهار زمسنا دما نسلم اسمع ديكونه نسلم اصنع ديكونه تايدا سمعنا أسمعنا أب أمنات كنصنعلو مقد እግዚአብሔር كنحزلو ناب እግዚአብሔር كنقربلي إمو كما كنكون دما እግዚአብሔር يحجزنا حراي حتى أنسي سلمتاي
ዕድሚኦም ዝነውሕ ሕማቕ እናገበሩ ከለውሲ ዕድሚኦም ዝነውሕ ዝበሃል ካብ ብዙሕ ትሰሚዕ ኢኻ ብመሰረቱ እግዚአብሔር አምላክና ክፈጥረና ከሎ ሕማቕ ክንገብር ኣይኮነን ፈጢርና ሰናይ ክንገብር ስሙ ክንፅውዕ ንዕኡ ከነመስግን እዩ ፈጢርና ግን እግዚአብሔር ክንጠፍእ ስለ ዘይደልየና እቲ ነዊሕ ዕድመ እውን ነቶም ሓጢአት ዝገብሩ ነቶም ሓጢአት ንገብር ነዊሕ ዕድመ ዝህበና እግዚአብሔር ሓጢአት ተደመረ ሓጢአት ክንገብር ኢሉ ዘይኮነስ እንታይ ደኣ ብሓጢአትና ተጣዒስና ናብ እግዚአብሔር ምእንቲ ክንምለስ ፈጣሪና ንምንታይ ፈጢርና ንምንታይ ደኩይንና እግዚአብሔር ንምንታይ እምፅኢና እንታይ ተስፋኸ ኣንቢርልና ኣሎ ክንሓስብ ክንጠዓስ እዩ እግዚአብሔር ዕለት ናብ ዕለት ሰሙን ናብ ሰሙን ዓመት ናብ ዓመት ዝውስኸና እምበር ምእንቲ ሓጢአት ክንገብር ኢሉ ኣይኮነን እሞ ኣብዚኣ ኣቦና ኣቦይ ቀሺ ዲበ ፅቡቅ ገይሮም መሊሶማ እዮም ግን ተወሳኺ ክፀቕጠላ ኢለ እየ በቶም ሓጢአት ዝገብሩ ዕድሚኦም ስለ ዝነውሐ ምህርቶም ስለ ዝበርከተሎም እንጀሮኦም ስለ ዝበዝሐ ከይንቐንእ ክንቀንእ ዘለና ብምንታይ እንተደኣ ኢልና ድኻ ድራር ዕለት ዘይብሉ ብፅድቂ ሃብታም ብሰናይ ግብሪ ድማ ሃብታም ተኮይኑ ንሱ እዩ ከቕንኣና ወይ ድማ ንሱ ክንገብር ኢና ክንዳፋፋእ ዘለና እሞ ብከምዚ ክንርድኦ እግዚአብሔር ይሓግዘና ኣብ መፅሓፍ ምሳሌ ምዕራፍ 18 ቁፅሪ 14 እንታይ ዝብል ኣሎ ሰብ እንተሓመመ መንፈሱ ይድግፎ ንዝተሰብረ መንፈስ ግና መን ከበርትዖ ይኽእል ንወዲ ሰብ ሕማም ስጋ ኣይኮነን ከፊእዎ ዘሎ ሕማም ስጋ ሕማም መንፈስ እንተምፅዩ ምስባር ስጋ ድማ ምስባር መንፈስ እንተምፅዩ እሲኡ እቲ ፀገም ኣብዚ እንታይ እዩ ዝብለና ዘሎ ሰብ እንተሓመመ መንፈሱ ይድግፎ ንተሰብረ መንፈስ ግና መን ከበርትዖ ይኽእል ደጋጊምና ነቦና እየብ ክንጠቕሶ ኣምሲና ናይ ሃዋርያ ጳውሎስ እውን ኣብቲ ካልኣይ ቆሮንጦስ ምዕራፍ 12 ሓፍትና ህይወት እያ መስለኒ ሓቲታ ነይራ ኣቦና እውን ዝሓለፈ ይኹን ለሚ መሊሰሞ ኣቦና እየብ ንኩሉ ብኸመይ ይስዒርዎ ብኸመይ ይፀይርዎ ሃዋርያ ጳውሎስ እውን ነታ ስቃይ ኣልዕለለይ ክብሎ ከሎ ፀጋይ ይኣኽለካ ምስ በሎ ሕማም ስጋ እምበር ሕማም መንፈስ ስለ ዘይነበሮ ስጉኡ እንተተሳቀየ መንፈሱ ግና ስቡር ኣይነበረን እሞ እቲ ቀንዲ ንተሰብረ መንፈስ ግና መን ከበርትዖ ይኽእል ብስጋ ክንሓምም ከለና እምነትና ከይነጉድል ክንጥንቀቕ መንፈስና ከይስረቅ ክንጥንቀቕ ሕልናና ከይዓርብ ክንጥንቀቕ ምስ እግዚአብሔር ኣምላኽና ዘለና ርክብ ድማ እግዚአብሔር ተዝህሉ ዶ ዝሕማም ዝሓሚመ እግዚአብሔር ተዝህሉ ዶ እዚ ስቃይ እዚ ንዓይ ረኺብኒ ኢልና መንፈስና ከይስበር መንፈስና ከይሓምም ኢና ክንጥንቀቕ ዘለና ጥዑይ መንፈስ ፅኑዕ መንፈስ እንተደኣ ሃሊና ዝኸበደ እንተኸበደ ዝተሳቐና እንተተሳቐና ንስቃይ ስጋ እንታ ክንገብሮ ንኽእል ኢና ክንክእሎ ክንሓልፎ ክንስዕሮ እውን ንኽእል ኢና እሞ እዚኣ ክብል ደሊኤ ስለኩሉ እግዚኣብሔር ኣምላኽና ምስጋና ይብፅሓዮ ደጊመ ነቦና ኣቦይ ቀሺ ዲበ ቃለ ህይወት የስማዓልና ኣቦ ቀሺ ዲበ ምናልባት መፅሓፍ ቅዳሴ ምሳኹም ተልያ እታ መስፀበቁ በንተ ሰላም ድሕር ኣብፅሒኹማ ፅቡቕ ነይሩ سمعنا الله باشي ميت الله
يقريتها بوش حاسكوان الله الرايبل انا تا مستوق بنت سلام قبر يمي مهار النيركات عصولنا خا طيب لنا كان مساري تعبن كباي انا دحان بكن اساس تعب خمتا سرعتنا المهيد دحان قاشانا عندي خا قاشانا خا الراي بسم اب وولد ومنفس قدوس هذا املاك امين كم بحدش كل زحجيا بهر ابو قيتانا مدحنا يسوع كريستوس من سلام زحنت العلو كل زغنت قدس بيت كريستيان لمنا لنا عبل الحزب المؤمنان بزح سلام كب كل سلام سلطان زلو እግዚአብሔር አምላክና እዩ ምንት ሰላም ጸልዩ ወን ሁሉ እግዚአብሔር ልምናካን ማልደካን አለና ወንጉስ ሰላም ሰላም ሀበና ኩሊ ይብካና አኻም እግዚአብሔር አጥሪያና ጸጋኻው ነፍሰልና ጀካኻ እንፈልጥ አምላክ ባዕዳ አምላክ ይበልናን ቅድስም ካን ሰምን ጽውዕን አለና አብ ሰማያ ዘለኻን ስኻ ሰላም ከአብል ነፍስ ኩልና አድር አብዛ ዓለም ዘመን ባርና በሰላም ሐሉ نقول مرحة سبب سلطانن وين بقدسم كسلام هبهم أبزريانا نزلوا مكان تعذاب كأمخرهاب أم تاونان موسانا نزلوا قراوتنا بكل سلام حلوهم بهدوهم بقنعنا هوات كنبرن بكل سنة أمل خد ما أخان إيجابير بنفرح بحياة ونترن كبن بكرساس مسؤول من فز قدسن مسجانا صنعاتهم بؤذل لك على من كل سعن نزل ألم آمين أبو الشيب صلاة أصلنا أبغى غايب واش ليش أنا زي قبل تفلت عندها قولها هراي أبغى شيء إسخا تعبيني إخا جبار قبل كله وقشنا بأرك أبغى شيء دي بخيت بلو أبتم كتاي تعاتقي وعلو جنب من تأذى عبيون أبغى شيء دي بأنت دعيلنا ود 8 عامة ود 4 عامة سبات بعدم مالتيو اتود 4 عامات قدم تود 8 عامات كانت انت تقبلوا بخنات من يعب مالتيو اتي ود 4 سلاز عبي بارخوت الله يمهرنت الله كله نتود 8 بعدم زي كونه نتود 4 بعدم جن بخنات زعبي بخم يوما ولا بحنت معلتي 10 تخانات تشمكاون اتي قدمي خات تشمه ابحنت ساعات تشمكا خلخا اتي قدمي خات تشمه نسو كم عبي حق بيت كريستياننا ناي بحقي صفوف صروي تخابابير كات خدلو سلازي نفلط اي زغود انا امو تانكيو ابوشي بخنات انا قدمي كنت سلا تقبلك امو بيت كريستياننا دما كم زبلنايو بعد ما زي كونت عندي بخنات من يعبي إلى نتخنات عبيات هبا صلاتك تمرح ويدما مهارا نختب الحقيقة هالنامو كلنا نترفق زينا بصلاتك نعصوه حف نبل السماء وولد ومنفس قدوس أهد أملاك أمين قدوس إجابير أملاكنا سلت صنحنا قزيان ساعة نمسكنك تقزينا تكايو نحنا نتكاينا تقالوا النات كايمو كل دما نعخا نخبر خايخون زي ذهب كاننا نخبر خا نحنا نخبر خا قال كادما نخبر خا دو كنول لمو نحنا دما كاب قدسنا خا تقبلنا ابي يمانكا مس قدسان زنبر قبرلنا تخلو زتمهرنا يو زيابير أملاكنا حمام سجانا يخون حمام نفسنا فوسي كم زلو فوسي كم مخانو إنا كنمهر أمسينا مو فوسنا خنفلت السغة حق زنا إذا فوسي زي واقان نهبل لي كونن حنت واقان نهبل أمين كام قراب ترحيو مو زيابير أملاكنا نقول زخون فوس لك كمون احنا دما نزأمن كلي كاليو كم تبهله بأمنات كنقرب دما حيلي حبنا كم زي سمعنا دلي زسمعهم زسانو زسمع حبلنا نعنا نسمع زلنا دما كم تنسمعوك مفري سخا حقزنا زسمعوا دما جابير أملاخنا عصف قرك حبنا قدس جابير أملاخنا
إذا صوم زدما سخات تقبله سخات تريء صوم قبرلنا صوم دحنات صوم محرات قبرلنا بساقام بنفسن زفوسنا بساقام بنفسن دما هيوتنا خمي كم زلو إجابير عملخنا ميزان إن مزنلو صومن صلوتن سوائيا قبرلنا نحاتيات نقبر سقا نتعمز عالم زي آرقتنا بمنفسه وعوت إنه وصلوا صوم قبرلنا أب كندنا مدرين أب سماي زت أمتنا أب كند مدرا وحساب منفسه وحساب زحسبنا صومن صلوتن سوائيا قبرلنا كمتي أم ودعتات صومكا نديابولوس زسعر كايو نحنا دما أزو صوم زي سخات صوم كايو صوميمو نحنا دما نديابولوس نسعرلو نفتانا تاتو دما بعوت نوصالو قبرلنا كابلمدن بهلن أوصعنا بإمنات تملئنا بمنفسكا تمريحنا نصومنا مصلوت مسناي قبري أسنينا خنصوم دما اسغا حقزنا إذا صوم زي أب چنك زلو مسره زرخبلو أب سقايا محمام زلو فوسا محرتكا زرخبلو سقاب نفسي تأثيرهم زلو حرنات ناس الناس زرخبلو زتأميز أمقو برخز ملؤلو فحزبالو زأكبلو أب حزن زخبا دمدما حزنهم دبس زرخبلو صمن سبائيا قبرلنا ودوتو ساينا خابر هانت سنساء خاب سلام أبصحنا بنادينا قدس رنقل مريم مالادنات بناي ملاأخت ترادى النات بناي نبيات هواريات صادق عن سمايتات صلوات تفلينا كم تنهواريات زمهر كايوم بسمايات نبرابونا اندولنا نسوع كالنا سمكاي قدس منقست خاتمصا فقادكا خمتا بسمايكم دما امدريكون نعلات انجرانا لما هبنا احنا نزبدلنا بدلهم كم تحدقنا لهم بدلنا اوسانا نحدقلنا كاب كفاد احنا نمبر فتنا يتأتونا منقستن حيلين كبرن نزل علمنات كايما امين اوغزت يا مريم بناي قدوس جبريل ملاك سلام تا سلام لك لهو حلنا خدن قليخي بسقاخون دنقليخي أدى جابير صوات قويتا سراوي سلام لك لهو اسغي كاب انس برختيخي فركر سخون برخيو او ملتا تصقا جابير مساخيو او فستي داسي بالكي حتياتنا خسر يلنا نفتو ودخي يسوس كريستوس مئنتانا محرات لمن لنا آمين يفتح ويشرك جينا أملاكنا مدانا يسوس كريستوس كان لك كان سريحات يدم ساسي أبسا ولدو لبركسات إبراهان أنتم أوي كانات وأوي دياقونات إدو أنسارو كسانات ببسمكمو كونوا فتانون صحانا يرسيان السكون دلو على لمنكسر سمايات جيو مهارا نكرسوس مال عصر تغلتين زيو مهارا نكسوس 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 صقون او ابيك اسيس بصلتك قدست كما هو بأنت أجزتنا مريم اجزيو مهارا نكسوس مع 10 تخلت جزيه بأنت أجزتنا مريم مهارا نكسوس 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 صقا قويتانا إيسوس كريستوسن فقر እግዚአብሔር አቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን ስለ ኩሉ እግዚአብሔር አምላኽና ምስጋና ይብፅሓዮ ብሩኽ መዓልቲ ከም ዘውዓለ ብሩኽ ለይቲ ገሩ ድማ ናይ ፅባሕ ሰባት ይግበረና ኣቦሺ ዲበ ቀኒልና ዘመን አገልግሎትኩም ይባርኽ ብሩኽ ምሸት ንኩልኹም روح مشيت